ሬድዮ ኤረና፣ ናጻ ድምጺ ኤርትራውያን። ኣብ ድምጺ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ናይ ሎማዓንቲ ዕዱም ጋሻና ተኽለዝጊ ዑቕባልደት ወዲ ኤርትራ ካብ ስዊዘርላንድ ምሳና ኣሎ። ገጣማይ፣ ደራሳይ፣ ልዕሊ ኩሉ ኸኣ ገዲም ተጋዳላይ። ካፒታን ሰምዓ ንክትህሉ ተስፋ ገብር እሞ። እወ፣ ናእዳ ጥራሕ ኣይተብዝሓለይ። ኖ፣ ኖ፣ ዘይነኣድኩ። ተወሳኺትለይ። ናብታ ሓንቲ ዝበለጸትን፣ ሕጂ ብዘይቀልዓለም ዋላ ቅድሚኻ ደኣ ኮይኑ እምበር፣ ኣብቲ ዳታ ስለ ዝሪኦ፣ ዝበዝሕ ሰብ ዝተኸታተላ ዘበርከትካያ ግጥሚ ሸይጦማ እያ ትብል። ሸይጦማ። ሕጂ እዞም ሸይጦማ ተባሂሎም ሃለዋቶም ዘይፍለጥ፣ ንኣብነት ጉጅለ 15 ኢኻ ኣብኡ ጠቒስካዮም ዘለኻ። እንደ ይኾን ሕጂ 17፣ 18 ዓመታት ካብ ስወሩ፣ እቲ ህዝቢ እቲ ውሽጢ ዘሎ፣ ደሓን እቲ መንእሰይሲ ደሓን ረሳዕዮሞ፣ እቲ መጋድልቶም፣ ብጻዮም፣ ምስኦም ዝነበረ፣ መራሕቱ ዝነበሩ፣ ኣፉ ከፊቱ ክዛረበሎም ኣይሰማዕናን። ኣብቲ ውሽጢ ዓዲ ማለት እየ። ሕጂ ስለምንታይ? እንታይ ስለ ዝኾኑ እዮም? ፍርሒ ጥራሕ ድዩ? ዋላ ገበን ስለ ዝነበሮም ድዩ? ዋላ ከመይ ኣይተረዳእትን። እስከ ብዛዕባ እዚኣ ቁሩብ ትንክፍ ኣቢልካሲ፣ ንስኻ እውን ኣብዚ ደገ ኮይንካ ሸይጦማ ኢልካ ጽሒፍካ ኣለኻ እሞ፣ እዛ ክንሰምዓ ዝጸናሕና ግጥሚ እንድያ። ስለምንታይ እቲ ሰብ ኣብቲ ውሽጢ ኮይኑ ኸ ቁሩብ ኣበይ ኣለዉ ኢሉ ክሓትት ዘይደፈረ? እንታይ እዩ እቲ ሽግር? እወ፣ ብጣዕሚ ጸገም እዩ። ንሓደ ነገርሲ ዋላ ኣብ ገለ ጽሑፋትሲ ሓሶት ተተደጋገመስ ሓቂ ይመስል ዝበሃል ነገር እዩ። ተደጋጊሙ ትለምዶ ምሽ ኣለካ። ሓደ ግዜሲ እዚ 4 ዓመት ብዘይ ደሞዝ ክንሰርሕ ምስ ተባሃልናስ ብጣዕሚ ተጨኒቕና ነበሩ። ገሌና ብፍላይ ኣብቲ ከተማ ዝነበረ ሰብሲ ብዘይ ደሞዝ ደፎ ስድራ ኣለካ፣ ገለ መለ ቆልዓ፣ ገለ ዝኾነ ነገርሲ ብዘይ ደሞዝሲ 4 ዓመት ኢና ሰሪሕና። ሕጂ ገሊኦምሲ እንታይ ይብሉ፣ ንመንደፈራ ከይዱ ናብ ሓንቲ ጠንቋሊት ሓደ ተጋዳላይሲ፣ መዓስ ኢና ደሞዝ ንወስድ? እስከ እንተፈለጠት፣ ስጋዕ ክንደይ ኢና ከምዚ ደሞዝሲ መዓስ ኢና ንወስድ ክብልሲ ናብኡ ከይድዋ። ሕጂ ከይድዋ፣ ሴና ሻሕ ተበለት ስቕ ኢላ። እንታይ ደኣ ትብል ተላ፣ እወ ርእየልካ እንድየ ዘለኹ። እሞ እንታይ? ዋላስ ክትለምድዎ ኢኹም። ነየናይ? ነቲ ደሞዝ ደይ ምውሳድ። ክትለምድዎ። ሕራይ። ነየናይ? ዋላስ ነቲ ደሞዝ ደይ ምውሳድ ኢላ ትላ ንስሕቕ ነርና ነው። ሕጂ ሕሰቦ፣ ንሕና ኸዓሲ ኣብቲ ጋዜጣታት ይወጽእ ነይሩ። ኣኼባ ግበረልና። ቅዋምና ይተግበር። ኣኼባ ግበረልና ኢሎም ብዛዕባ ሕግታት፣ ብዛዕባ ኣካይዳና፣ ብዛዕባ ኩነታትና ክንዘራረብ ኢሎም እዞም ጉጅለ 15 ኩሉ ድብልዎ ዘለዉ ንፈልጥ ኢና ማለት እዩ። ኩሉ ሰብ ፈልጥ እዩ ዳርጋ መብዛሕትኡ። እዚ ንእሽተይ ዝኾነ ተዘይኮይኑሲ፣ እቲ ናቶም ሕቶ ዝነበረ ንተኣከብ እሞኒ ብሕጊ ንኺድ፣ ሕጋዊ ዝኾነ ኣሰራርሓ፣ ዋላ እውን ኣኼባ፣ ግዜ ናይ ኣኼባና ኣኺሉ ስለ ዘሎ፣ ተኣከብ እሞ ጉዳይና ንግበር። እዚ ማለት ከዓ ጉዳይ ቅዋም፣ ጉዳይ ምርጫ፣ ጉዳይ ሰልፍታት፣ ጉዳይ ምሕደራና ኩሉ ንግበር እዮም ዝብሉ ነይሮም። ነዚኣ ግልብጥ ኣቢለ ሃገር ሸይጦም፣ ሃገር ሸይጦም፣ ሃገር ሸይጦም ከም ምባል ግን ዳርጋ እንታይ ገይሮምና? ከም ንለምዳ፣ ህዝቢ ከም ዝለምዳ ምሽ ኣለካ? ኣበይ እታ ሃገር ኣላ? ሸይጦም፣ ሸይጦምሲ እንታይ እዮም ሕጂ ኣነ ብኽንደይ ሸይጦማ? ኣበይ ሸይጦማ? ንመን ሸይጦማ እየ ድብል ዘለኹ። እንተ ሸይጦማስ ኣበይ ኣሎ ሽያጣ ኸዳ? ተማቒሎም ድዮም? ሕጂ እንታይ እዩ? ዘይኮነ እንዳኾነ ሃገር ከም ዘይሸጡስ ኩሉ ሰብ ፈልጥ እዩ። ቅዋምና ይተግበር፣ ምርጫና ይተግበር፣ ብሕጊ ንኺድ እዮም ኢሎም። ኩሉ ሰብ ዝፈልጦ ማለት እዩ። እዚ እናሃለወ ግን እንታይ ገይርና? እታ ሸይጦማሲ ሃገር ከም ዝሸጡስ ኣልሚድና፣ በቃ ኣልሚድዋ፣ ኩላ ሰብ ሚድዋ። ሕጂ ኣነ ከዓ ክዛረቡ ምስ ሰማዕኩ፣ ብፍላይ ሃገር ሸይጦም እዮም፣ እዞም 15 ሕሊፎም ሂቦምና እዮም፣ ሃገር ሸይጦማ እዮም ክብል ኤህ ኢለ ብስርዓት ምሻለካ፣ ኣታ ኣብኡ እውን ተራጊመ ኣለኹ። ኣታ ሃገር ሸይጦም ትብል ዘለኻ መንጠፍ ትዕለኻ ቅርፀት ቦክ ተብልካ እንዳልከ ዘየለ ከመይ ጌርካ ኢኻ ንሰብ ከምኡ ትብሎ? ደፎ እሞ ኣሕዋትና እንድዮም፣ መጋድልትና እንድዮም፣ ከምቲ ባዕሎም ድብልዎስ ንሕና ንሓልየሎም፣ ኣብ ፅቡቅ ጌርና ሒዝናዮም ኣለና፣ ገለ መለ ዘይኮነ ምሻለካ ክስታይ። እዚ ኣልሚዶምና በቃ ከም ንሎምዶ እቲ ከምቲ እታ ጠንቋሊት ኢላቶ ዝበሃል ሲ ከም ንሎምዶ ነቲ ንሳቶም ዝብልዎ ዘለዎ ሃገር ሸይጦማ ሲ ለሚድናዮስ፣ እዋ ሃገር ሸይጦም፣ ሃገር ሸይጦም፣ ሃገር ሸይጦም ከም ንብል። እዚኣ ዘይበለ ዓዱ ይኣቱን እዩ፣ ፓስፖርት ይሕደሰሉን እዩ። ዓዲ ተሊኻ ድማ ኩቦና ይትረክብን ኢኻ ዶ እንታይ ዶ ገለ መለታት ብሙሉእ ፀቕጢ ጌርካ ከይፈተኻ እንታይ ኮንካ ትለምዳ። ነታ ሓሶት ሲ ከም ሓቂ ለሚድካያ በቃ ትለምዳ ማለት እዩ። ስለዚ ኣልሚዶምና እዮም እምበሪ እቲ ሓቂ እታ እሶም ዝብልዋ ዘለዉ በቃ ብሕግን ቅዋምን ንኺድ፣ ስርዓት ንኺድ ተደይ ኮይኑ፣ ሃገር ክሸጡ ኢልካ ዝሕሰቡ ኣይኮኑን። እዚኦም ክንደይ ተቃሊሶም ተቃሊሶም ዝመፁ ሰባት እዮም። ስለዚ ኣብቲ ካልእ ማልእ ጌጋታት ክህልዎም ይኽእል፣ ኣብኡ ከዓ ጠቂሶም እዮም። በብጉድለታትና ንተሓተት ካኢሎም እዮም። ስንኩላን ክርሸኑ ከለዉ ከደኣ እሞ እንታይ ኮይኑ እቲ ህዝቢ ስቕ ኢሉ? ብዝኾነ ኣነ ንገዛ ርእሰይ ኣብቲ እዋን እቲ ክነግረካ ክርኢ ከለኹ ክብል ከለኹ ሓደ እቲ ዝረኣየ ሰብ ውሑድ ኮይኑ እዩ ዝስምዓኒ። ማለት ኣብቲ ዓሚቕ ናይ ማይ ሓባር ስለ ዝተኻየደ ቀልጢፉ ዝተወዓወዐ ኣይመስለንን። ኣነ ብናተይ ድሒረ እየ ሰሚዐዮ። ማለትሲ ድሒረ ዳሕራይ ኢሳያስ ክዛረብ ምስ ሰማዕክዎ እንታይ ነይሩ ድዩ ተበልኩ፣ ዋ ዋላ ከማን ኣባላት ስንኩላን በዓል እከላ በዓል እከላ ተኣሲሮም ከምዚ እንዲ ኮይኑ ከምዚ እንዲ ኮይኑ ከምዚ ኮይኑ። ሕጂ እቲ ነገር ፈፂሙ ድሕሪኡ ክሰምዖ ከለኹ ድማኒ ከምኡ ደኣ ኩሉ ተቐቲሎም ከምዚ ደኣ መሰለ ሕቶ ነይርዎም ገለ ኢሉ ደብርሃልካ የለን። ኣብኡ ነይሮም ከምዚ ኮይኑ ከምዚ ኮይኑ እሞ ኸዳ ዋ ተጋግዮም እዮም ትብልካ። ምክንያቱ እዛ ለሚድናያ ዝብለካ ዝፀናሕኩ ምሽ ኣለካ ቀጢፎም ሓደ ፋሕፋሕ ከም ድብል ገይሮም እቲ ሰብ ድሕሪ ከም ዝሰማዕክዎ ማለት እዩ። ንሳቶም ከኣሲ ዘየድሊ ሕቶታት ሓቲቶም ዶ ከምዚ ዶ ከምዚ ዶ ድብል ዘይተሰርዐ ንሳቶም ድፈነውዎ ባዶ ሰለስተ እንድዩ። ነቲ ሰብ እንታይ ገይሮሞ ደይ ሕተት ሓቲቶም ትረቦ ሸቢዖም ዶ ከምዚታት ዝብል ዘረባታት እውን ትሰምዕ። እንታይ እቲ ሕቶ ሓቲቶሞ ከዓኒ ነግረካ የለን። ነግረካ እዚ ሕጂ ምስ ወፃና ኢና ከምዚ ነይሩ ከምዚ ነይሩ ዝበሃል ወይ ከዓ ኣብኡ ከዓኒ ሓደ ኖ ኖ ዋ ስማዕ እስኪ ሸቢዖም እንዲዮም ከምዚ እንዲዮም ሓቲቶም ሓንቂቖም እንዲዮም ከምቲ ንሱ ዝብሎ ማለት እዩ ዝብል ዘረባታት እውን ነይሩ። ኣብ ክንዲ ኖ ከምዝን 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 እዩ ነይሩ ኢሉ ኦፊሻሊ ናታቶም ሕቶ ዝነበረን ደጋጠሞምን ኣብቲ ውሽጢ ከለካ ብዙሕ ትፈልጦ ነገር ኣይነበረ። ኣነ በዚ ናተይ ነገር እየ ዝብለካ። ፍኹስ እቲ ነይሩ ክንዱ ዋላ ከማን በታ እስያስ ክልተ ተቐቲሎም ገለ ዝብላ ዝነበረ እወ ስለምንታይ ከተቐቲሎም ዝብል ሕቶታት ድሕሪኡ ከዓኒ ማለት ላዕለዎት ሓለፍቲ ኣለዉ እሞ ንሳቶም ኣለዎ ኢልካሲ ነብስኻ ክስታይ ትገብር ምሽ ብዙሕ ከምዚ ሕጂ ዳሕራይ ዝፈለጥክዎ ኣይኮነን። ኣነ ብናተይ ወገን ማለት እዩ ከምዚ ዳሕራይ ዝፈለጥክዎ እዚኦም ደኣኽሉ ተረሸኑ ሕቶታት ከመይ ነይሩ ካበይ ካበይ በርከ ካብ ካልእ ተኣኻኺቦም ካብ በየቦትኡ ተኣኻኺቦም ዝመፅኦም ነይሮም። እቶም ስንኩላን እቶም ቆምቲ ዝነበሩ ኣይኮኑን እቲ ቀንዲ ሕቶታት ኣልዒሎሞ። ድሕሪኡ ግን ምስ ሰማዕክዎ ብጣዕሚ ሓዚነ ማለት እቲ ቀንዱ ምስ ኣበልክዎ ማለት እዩ። ስለዚ ክኸውን ዘይነበሮ እዩ ፈፂምካ ጌጋ እዩ። ስቕ ምባል ጌጋ፣ እቲ ምቕታል ጌጋ፣ ኩሉ ጌጋ እዩ። ፍፁም ንዓና ዘርባሕ ኣይኮነን። ኢዶም ከ ኣይኮነን። እዞም ሰባት እዚኦም ተቃሊሶም ሰንኪሎም ክንደይ ፀገም ዘሕለፉ ሰባት እዮም። እዚኦም ሕጂ ከምዚ ረኺቦም ክበሃል ከሎ ዘሕዝን ጥራሕ እዩ። ከም ኩሉ እቲ ካልእ ስራሕ ብጣዕሚ ዘሕዝን እዩ። እቲ ስቕ ዝበሎ ከዓ ዓቕሚ ተሳኢኑ ብፀጥታ ገይሩ ስለ ዝኾርኮሞ እንተደይ ኮይኑ እቲ ዝተረድኦ ሰብ እውን ደቂሱ ኣሎ ኣይብልን እያ ማለት እዩ። ኣቐድም ኣቢላ ዓንተ ወይ ሓንቲ ካብተን ዝሓተትኩ ሕቶ ክፈልጣ ዝደልስ እንታይ እያ ነይራ? እዚ ሓድሽ ወለዶ፣ እዚ ንፍትሒ ዝቃለስ ዘሎ፣ እዚ ዝኣክል ዝብል ዘሎ ሲ፣ ካብቲ ቅያን ጅግንነትን ናይ ህዝባዊ ግንባር ሲ እንታይ ክመሃር ይኽእል? ካብ ዝሓለፈ ተማሂርካ ኢኻ ነው፣ ካብ ጌጋኻ ትእረም። ሕጂ ካብዚ ዕላል ዝሰምዖ ዘለኹ ግን ኣይትሕተት፣ ኣይትዛረብ፣ ስቕ በል ጥራሕ እንድሕር ኮይኑ ነይሩ እቲ ናታትኩም ትምህርቲ ሲ፣ ከምዚ ክንብሎ ዝጸናሕና ንኣብነት ስንኩላት ተረሺኖም ሲ፣ ተጋግዮም ዘይከውን ሕቶ ኣቕሪቦም፣ እንታይ ሕቶ እዮም ኣቕሪቦም ኢልካ ምሕታት ክልኩል እዩ። ኣብኣ ኢኻ ጠጠው ክትብል፣ ኣሃ፣ ከምኡ ድዮም ሓቲቶም ድዮም? ኣሃ፣ ኢልካ ኢኻ ስቕ ኢልካ ትሓልፎ። እሞ ካብቲ ዝሓለፈ ጅግንነት ቅያ እንታይ ክመሃሩ ክእሉ ክብለካ ከለኹ ሲ፣ እዚታት ዝተዘይተማሃሩ ሓይሽ፣ ተሓተቱ ሓይሽ ዶ ሓቀይ? እወ፣ እዝን ሕጅን እኮ በበይኑ እዩ። ሕጂ እንታይ መስለካ፣ እቲ ግዜ ዋላ ንባዕሉ፣ እቲ ኩነታት ንባዕሉ፣ ዋላ እቲ ለሚድናዮ ድመጻእና ንሕና፣ ወተሃደራዊ ዲስፕሊን ዝበሃል፣ እሲታት ሕጂ ንዓና እውን ገዚእና መጺኡ እንዲ እቲ ወተሃደራዊ ዲስፕሊን ዝበሃል፣ እቲ ኣካይዳ፣ እቲ ኣምልኾ ገዛ ርእሱ ንህዝባዊ ግንባር ብጣዕሚ ጽቡቕ ኢልና ንኣምን። ከም ዝኸውን ኢልና እዚ ናይ ህግደፍ ኣብ መንጎ ኣትዩ ክስታይ ተብሎ እምበር፣ ስለ ዝነበረ እዚታት ሕጂ እቲ ግዜ ንባዕሉ ፈላለ ኮይኑ ይስምዓና እዩ። ግዜ እቲ ዝነበረና ሃዋሁ። ሕጂ እዞም መንእሰያት ኣሕዋትና ግን ሕጂ እቲ ጅግንነት ናይ ህዝባዊ ግንባር ይድገም ድዩ ኣይድገምን ካልእ ሕቶ እንድዩ። ታሪኽ ቅያ ተሰሪሑ እዩ። ከምኡ ኣሎ ኣይብልኒ፣ ብድሕሪ ሕጂ እውን ይድገም እዩ ኣይብልኒ። ሕጂ ግን ኣነ ብዙሕ እቲ ጎነጽ ከምኡ ዓይነት ኣይምነዮን። ምናልባሽ ተገዲድካ እንተዘይኮይኑ፣ ተገዲዶም እንተደይኮይኑ፣ በዚ ሕጂ ንሪኦ ዘለና ስልጡን ኣገባብ ኣተኣላልያ፣ ዲክታተራት ኣተኣላልያ ብስልጡን ኣገባብ ተወዳዲቦም ብንቕሓት ክስራሕ ይምረጽ። ተገዲድካ እንድሕር ኮንካ ግን፣ ተገዲድካ ናብቲ ጎነጽ እንተተኣቲኻ ግን፣ ከምቲ ኣቦታቶም ዝገበርናዮ ከምኡ ገይሮም ጅግንነት ምፍጻም እዩ። ዋላ ሓንቲ ኣማራጺ የለን። ብከምዚ ክነብር ስለ ዘይክእል እቲ ህዝቢ ብምሉኡ ምንባር ስለ ዘይኮነ ህዝቢ ኤርትራ ዝነብሮ ዘሎ፣ ዝኸፈልካ ከፊልካ ክእለ ኣለዎ እንተተባሂሉ ግን ቆራጽነት ከምታ ገድልና ዝሓለፈታ ከተድልየና እያ ማለት እዩ። እንተኾነ ብስልጡን ኣገባብ ብዝተወደበ ብዝነቕሐ፣ ብዘይ ደም እንገላገለሉ ኣምላኽ ፍጠረልና። ከምኡ ክገብሩ፣ ከምኡ ክውድቡ፣ ሓድነቶም ኣስጢሞም፣ ተኣማሚኖም፣ ብህዝባዊ ውዳቤ፣ ብህዝባዊ ናዕቢ፣ ብህዝባዊ ኣብያ ክውዳእ ይምነ። ተተገዲድካ ግን ቆራፅ ስጉምቲ ምውሳድ ጥራሕ ኣማራፂ። ኣነ ዘይርዳእኒ። እንታይ ዋይ ህግደፍ? እንታይ ማለት እዩ ህግደፍ? ህዝባዊ ግንባር ኣይኮነን ምሽ ኢልና ዓንተ ወይ? ኦኬ። እንታይ እዩ ህግደፍ? እንታይ እዩ ደሊ? እንታይ እዩ ዕላምኡ? ካብ ምንታይ ተፈጢሩ? ናይ ሕጂ ሕጂ ኣይኮነን ሓቀይ። ዋላ ኣብቲ ግጥምኻ ክትገልጾ ከለኻ ሕጂ ንኣብነት እንታይ ኢኻ ትብል? ከም ተጻወተልኩም፣ ከም ዘሽክዓኩም፣ ከምኡ እዩ ተረዲእኒ ብቲ ግጥሚ። ኦኬ? እወ። እወ። መን እዩ ህግደፍ? እንታይ ዋይ? ካበይ እዮም በቂሎም? እንታይ ዕላምኦም? ሓደጋ እዩ። ሓደጋ? ንህዝባዊ ግንባር እወ። በዚ መፂኡ ዘይተባህለ ሓደጋ። ተረዲእካ ኣለኻ? ኦኬ፣ ንህዝቢ ኤርትራ ኸ? ንህዝቢ ኤርትራ ኸ? ንህዝቢ ኤርትራ እወ፣ ንህዝቢ ኤርትራ ማለት እየ። ኦኬ። ንህዝቢ ኤርትራ ኹን ንህዝባዊ ግንባር ኹን ሓደጋ እዩ ማለት እዩ። ከምዚ ምሽ ኣለካ፣ ሓንቲ ጥንስቲ እንድሕር ኣላ፣ ሰብ ክትወልድ እንዳ ተጸበኻያ፣ ንበላ ከልቢ እንተወሊዳ፣ ሓደ ደይንቡር ነገር፣ ተራእዩ ዘይፈልጥ ነገር፣ ዘይተጸበኻዮ ነገር እዩ ዝኸውን ዘሎ ማለት እዩ። ኣነ ከምኡ እየ ዝርዳእኒ። ምኽንያቱ እቲ ናይ ህዝባዊ ግንባር ዝነበረ ከምዚ ዓይነት ጸልማት ዘይኮነ ብርሃን፣ ኩሉ ነገር ንጽቡቕ፣ ኩሉ ቻርተራት ናይ ህዝባዊ ግንባር፣ ዕላማታት ናይ ህዝባዊ ግንባር፣ ዝነበረ፣ እቲ ዘቃልሰና ዝነበረ ነዚ ዕላማ እዚ እዩ ነይሩ። ንከምዚ ዝኣመሰለ ሃገር ጸልማት ዝገብር ስርዓት ዝበሃል እዚ፣ በቃ ከምዚ ብሓደጋ ሰበይቲ ደይ ንቡር ዝወለደት፣ ህዝባዊ ግንባር ከኣ ካብ ውሽጣ ገለ ነገር ዘይንቡር መጺዋ ኢሉ። ደይ ንቡር ዘይነበረ ዘየለ። ካብቶም ኣባላት ናይ ህዝባዊ ግንባር ስለ ዘለውዎ ህዝባዊ ግንባር ይመስሉ። ግን ናይ ህዝባዊ ግንባር ዕላማን ናይ ህዝባዊ ግንባር ቻርተርን ናይ ህዝቢ ኤርትራ ማለት፣ ህዝባዊ ግንባር ክብል ከለኹ ናይ ህዝቢ ኤርትራ፣ ኩሉ ህዝቢ ኤርትራ እዩ ተቓሊሱሉ ህዝባዊ ግንባር። እዚ ነበረ። እዚ ሕጂ ሓደጋ እየ ዝብሎ። ኣነ በቃ ብገለ ድመፀ ሓደጋ እየ ዝብሎ። ዕላምኡ ከ እንታይ እዩ? ዕላምኡ እንታይ እዩ? እዚኣ እኳ ዘይተረዳእትኒ። በቃ ኣብ ስልጣን ምንባር እያ። በቃ ዋላ ሓንቲ ስጋዕታ ዘለኻ ነታ ሃገር ብጎራራዕ ሓኒቕካ እናረገፅካ ኣብ ስልጣን ምንባር እያ። ኩሉ ገቢትካ መን ኢኻ ዝብል ዘይብሉ ኣብ ስልጣን ምንባር እያ። በቃ ዋላ ንደቆም እኮ እዮም ክስታይ፣ ድሕሪኡ እንታይ ክመፅእ ከም ዝኽእል ደይሓስብሎም ዘለዉ። እቶም ኣብኡ ሕጂ ክስታይ ዝገብሩ ዘለዉ እኮ ፅባሕ ንግሆ እንታይ ከም ዝኸውን፣ እንታይ ክመፅእ ከም ዝኽእል እኮ እዮም ደብሉ። ምክንያቱ ግዜ ኩሉ ሻዕ ተቀያያራ እዩ። ኣብ ኩሉ ዓለም ዘሎ ሓደ ብከምዚ ኣይነብርን። እዞም ከምዚ ዓይነት ንዕላማን ተስፋን ህዝቢ ኤርትራ ጨውዮም ኣብ ከምዚ ዓይነት ደልሃመት እትዮምና ዘለዉ፣ እዚኦም እቶም ህግደፍ ጨወይቲ ናይቲ ክብርታት ህዝብን ገድልን ኤርትራ እዮም። ጨውዮም እዮም ከምኡ ዝገብሩና ዘለዉ እምበር፣ እቲ መስዋእቲ ዝኸፈለ ህዝብን ገድልን ኤርትራ ነዚ ዕላማ እዚ ፍጹም ፍጹም ሓሲብዎን ኣቢልዎን ኣይፈልጥን። ኣብ ድምፂ ራድዮ ኤረና ኢና ዘለና፣ ምስ ሓውና ተኽለዝጊ ዑቕባልደት ካብ ስዊስ ምሳና ኣሎ። ከም ዕዱም ጋሻና ሎማዓንቲ ሓደ ካብቶም ኣለውና ኢልና ንሕበነሎም ብሽም ወዲ ኤርትራ ክሳብ ሕጂ ኣብ ዝሓለፈ 10 ዓመት ናይ ድምፂ ራድዮ ኤረና፣ ህላዌ ናይ ድምፂ ራድዮ ኤረና ግጥምታት ከበርክተልና ዝጸንሐ ምሳና ኣሎ። ካፒታኖ፣ ሕጂ ንስኻ ካብ 75 ጀሚርካ ናብ ገድሊ ዝተወፈኻሲ፣ እታ ናጽነት ትበሃል መጺኣ፣ ምእንቲ እታ ናጽነት ኣካልካ ከፊልካ ስንኩል ኢኻ። ኣብዚ ሰዓት እዚ ኸኣ ኣብ ስደት ትርከብ። ከመይ ይስምዓካ ሕጂ? እስኻስ ክትስደድ ዶ ግባእ እዩ ደኣ? ከቢድ ሕቶ እዩ። እንታይ እሞ ክንገብር? ብጣዕሚ ካብ ደሕዝነኒ ኣነ ክነግረካ፣ ካብ መጀመርታ ናይ 2005 ቅድሚኡ ሲ ሓደ ዓርከይ ነይሩ። ኣነ መን ኣይትእመን ኣማኒ ናይ ህዝባዊ ግንባር እየ ነይረ፣ ኣዝየ ኣማኒ። ብተወፋይነት ኩሎም ፈልጡኒ እዮም፣ ብዓቕመይ ኣማኒ እየ ነይረ። ሕጂ እንታይ ይብለኒ እዚ ዓርከይ፣ ብጣዕሚ ኢና ንፋቶ፣ ተሰዊኡ ኣሎ ሕጂ ብሕማም ኣብዚ ቀረባ በቲ መስዋእቱ በቲ መውጋእቱ ዝነበረ ብኡ ዝመፀ ሰባብ ገለ መለታት ዝቦ ተሰዊኡ ኣሎ። ብዝኾነ ኣብ 2010 ተሰዊኡ። ወዲ ዑቕባልደት፣ እንታይ ኢኻ ንስኻ ክንድዚ ላዕልን ታሕትን ትብል ገለ መለታት እምበር ድርዳእካ ይብለኒ። ጠሊሞምና እኮ እዮም። ሓዳሮም እኮ እዮም ዝገብሩ ዘለዉ ማለት። ዋላ ቅድሚኡ ምሻለካ እቲ ኩነታት ተዓዚብዎ ሲ፣ እሱ ሕጂ ቁሩብ ካባይ እንታይ ኣለዎ፣ ኣብቶም ላዕለዎት ሓለፍቲ ናይ ምቕራብ ኦፐሬተር ናይ ጴጥሮስ ሰሎሞን ነይሩ እዩ። ሕጂ ብዙሕ ኢንፎርሜሽን ዝበኒ ብዙሕ ክስታይ፣ ዳሕራይ ተሃሪሙ ምስ መፀ ኢና ባና መፅኡ ገለ መለ የዕሩኽ ፅቡቅ ኢና ናይ ክስታይ ነይርና። ዝኾነ እንታይ ከምኡ ትብል ጠሊሞምና እኮ እዮም ይብለኒ። ዋዕ፣ ኣንታ ሓድሽ ስለ ዝኾነ እዩ፣ ኣንታ ገንዘብ ስለ ዘይብልና እዩ፣ እታ ተመኩሮ እዩ ዝኸውን እናበልኩ ይከላኸል ነይረ ማለት እዩ። ሪኦ ነይረ እቲ ጉድለታት። ምክንያቱስ 4 ዓመት ብደይ ደሞዝ እንተሰሪሕኩም ዓዲ መዓርን ጠስምን ክንገብራ ኢና። ኩሉ ነገር በቃ ክተዓራረዩ። ሕጂ 4 ዓመት ኩሉ ተጋዳላይ ብደይ ደሞዝ እንተሰሪሑ እዛ ዓዲ ዓዲ መዓርን ዓዲ ጠስምን ዓዲ ሽሻይን ክትከውን እያ ድብል ዘረባታት እዩ ነይሩ ሽዑ ኣብቲ እዋን እቲ ማለት። ሕራይ እስከ ነዚ፣ ከምቲ ዝበሃል ኣብቲ ናይ ላዕለዎት ሓለፍቲ እውን ብ4 ዓመት እንተጌርናሲ ማህሰይቲ እዩ ኢሎም ምስ ዝተዛረቡ፣ ቧዕ ስማዕ እስከ ስውኣት እኳ ደለዎ፣ ንሕና ግን ናፅነት ረኺብናስ ሕጂ 4 ዓመት ደሓን ንበል ድብሉ ሰባት እውን ነይሮም ማለት እዩ። 4 ዓመት እንዳበለት ኮላ ሕጂ ናይ 4 ዓመት ጉዕዞ እንዳኸደ ከሎ ወላ ሓንቲ ዝግበር ነገር ኣይነበረን። ተረዲኻ ኣለኻ? ገሊኡ ሰራዊት ተገፊዑ ንባርካ ገፁ ተኸይዱ፣ ገሊኡ ንሳሕል ሰዲዶ፣ ገሊኦም ንደንከል። ነቲ ሰራዊት ተቢሉ ነቶም ኣየድልዩን ዝበልዎ ድማ 10,000 እናሃብካ ምፍናው። ደሓር እንታይ እዩ? ነዚ ባዶ ትሽዓተ ይሃንፅዎ ነይሮም፣ ነዚ ህግደፍ ይሃንፅዎ ነይሮም። ካልእ ነገር በቃ ነዛ ሕጂ ህግደፍ ሰብ ነቲ ዕላማታት ህዝባዊ ግንባር እገብሩ ኣለዉ እንዳተባሃለ ሲ ንሳቶም ግን እንታይ ይገብሩ ነይሮም? ነዛ ህግደፍ እዮም ዝገብሩ ነይሮም። ገለገለ ሰባት ግን በላሕቲ እዮም ናይ ብሓቂ። ሸይጦምና እኮ እዮም፣ ገዲፎማ እኮ እዮም፣ ሓዳሮም እኮ እዮም ዝገብሩ ዘለዉ እንዳበለ ሕጂ ዝብለካ ብርሃነ ዓርከይ እነግረ ነቲ ናቶም ሲ ይዕዘቦ ነይሩ ብለካ። ንላዕሊ ብጣዕሚ የስታ ይገብር። እስኻ ኣለኹ ህዝባዊ ግንባር ኣሎ ኢኻ ትብል ዘለኻ፣ እዚኦም ግን ሸይጦምና እዮም ብለካ ኣለኹ፣ ካልኦም እዮም ዝገብሩ ዘለዉ። ነቲ መንግስታዊ መሳርዕ ኣይኮነን ዝሰርሑ ዘለዉ፣ ናይ ህይወቶም ናቶም ንዕኦም ዝኾኖም እዮም ዝሰርሑ ዘለዉ። ስኢልካ ጉዳይካ ግበር ገለ መለ ብለኒ። ዋ ኖ ኣይትጋገ፣ ዋ እዚ ኩሉ መስዋእቲ ከፊልና እዚ ኩሉ ስታይ ጌርናስ ከምዚ ኣሁን ካታ ኣነስ ብፀገም እየ እቲ ኩሉ ምሕደራታት ሰብ ዘማርር ዘሎስ ተመክሮ ጉድለት እዩ፣ ገንዘብ ዘይምህላው እዩ፣ ገለ መለታት ስቕበል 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 ስኻ ሓንቲ ትፈልጥ ኢኻ በቃ ብለኒ። ድሕሪ ተረእኽዎ ግን ሓቁ ተረእኽዎ ኣብቲ መንግስታዊ መሳርዕ ንቐፃሊ ዝኸውን ቤት ትምህርትታት፣ ዩኒቨርሲቲታት፣ ሕክምና፣ ትራንስፖርት፣ ፅርግያታት ምዕራይ ገለ መለ ኣብ ክንደይ እቲ ኣገደስቲ ሰባት ድማኒ ኣብቲ ሴክተራት ናይ መንግስቲ ኣድማዕቲ ዝኾኑ ክስታይ ዝኾኑ ሲ መሊሱ ሲ ክስታይ እንዳኾነ በቃ ተስፋ ዘቑርፅ ኣብ ዝኸድካዮ ሲ በቃ ደማርር ጥራሕ። እንታይ እዚ ነገር እዚ? ሽዑ እንዳተረዳእኒ ከይዱ ክነግረካ። ሕጂ እንዳተረዳእኒ ከይዱ ከሎ ናበይ ገፅና ንኸይድ ኣለና? ግን ከዓ ብኣንፃሩ ከዓ ማእሰርቲ ኣኼባታት መፅዩ፣ ኣኼባ ትእክብ። ካብቲ ኣኼባስ እቲ ኣገዳሲ ዝተዘርበ ሰብ ኢታ ከዳ ከዳ ገለ ተልካስ ኖ ተኣሲሩኒ እዩ። እንታይ ኮይኑ ተልካስ ዋ በታ ቀዳማይ ኣብ ካፒቶል ተዛረባ ወይ ከዓ ኣብ ቃኘው ተዛረባ እንድያ ወይ ኣብ ኣቶላ ኤክስፖ ተዛረባስ በኣ ድሕሪ 3 ወርሒ ድሕሪ ገለ ስቕ ኢሎም ፀኒሖም የእትዮሞ ገለ መለታት ገለ ትሰምዕ። ሕጂ ነቲ ሰብ እዚ ሕጂ እንታይ ገይርዎ? ሾክ ገይርዎ። እንታይ እዩ ዝኸውን ዘሎ እዚ ነገር እዚ? ምክንያቱ ተኣኪብካ ምስ ተዛረብካ ገገዛኻ ምስ ከድካ ድሕሪኡ ተመሊሶም ነቲ ሰብ ክወስድዎ ከሎ ከም ዝወሰድዎ እውን ኣይትፈልጥ ኢኻ። ንስኻ ካብ ባፅዕ መፂኡ ንኣኼባ ተባሂሉ ኣብ ኣስመራ ኮይኑ እንድሕር ተዛሪቡ ንስኻ ተዛሪቡ ዋላ ሓንቲ ገይሩ ንስርሑ ባፅዕ ከይድሉ ኢኻ ትብል ዘለኻ። ንሰብ እውን ኣብቲ እትዮምሉ እዚ ሕጂ ኣረሜናዊ ዝኾነ ስራሕ ከመይ ጌርካ ክትሓስቦ ብለካ? ኣብኡ ኒኖ ሕጂ እንታይ ኢኻ? እዚ ኩነታት እዚ እንዳተሓሳሰበና ምስ መፀ ኣብ ዓዲ ኮንካ እውን ዝግበር ነገር ነበረ። ሕጂ ደኣ ናብ ካልእ የእቲኻኒ እምበር ፈትየ ኣይኮንኩን ኣነ ተሰዲደ ክነግረካ። ኣነ ንሕክምና ኢለ መፅየ ነይረ። ንሕክምና ኢለ ምስ መፃእኹ ተሓኪመ ዋላ ከማን ደንጒኻ ኮብሊልካ ከይበሃል ክሳዕ እታ ተሓኪመ ዝመፅእ፣ ምክንያቱ እግረይ ከቢድ ረኽሲ ነይርኒ። 16 ብዘይ እመን ኣይትእመን 16፣ ምክንያቱ ሕምሺ መዓት ኣዕፅምቲ ስብርባር ስኪጆ ገለመለ መዓት ተሳቅየኒ ስለ ዝነበረ ይረክስ ይጥባሕ ይረክስ ይጥባሕ ከምኡ እንዳገበርኩ ከቢድ እዩ። ኣብ ሕክምና ኣብዚ ምስ መፃኹ ግን ከይደ ተሓኪመ ብኩሉ እቲ ዝነበረ ኣብ ውሽጢ ስብርባር ኣዕፅምቲ ድዩ እስክጆ ድዩ ገለ ድዩ ኣውፅኦምለይ ፅቡቅ ሰላም ንዓደይ ተመሊሰ ማለት እዩ። ስለምንታይ ኢኻ ተሰዲድካ እንድያ? ሕጂ ምስ ተመለስኩ እታ ናህና ትካል እዚኣ ኣብ ማይ ሓባር ዘላ ቴክኒካል ስኩል ቅድም ምስ ማሕበራዊ ጉዳይ ምሳና እያ ነይራ። ደሓር ግን ሚኒስትሪ ትምህርቲ ንዓና እዩ ዝግባእ ኢሎም ስለ ዝመጎቱ እቲ ቴክኒካል ስኩል ካብ ሚኒስትሪ ዕዮን ሰብኣዊ ድሕነትን ማለት ሽዑ ማሕበራዊ ጉዳይ ነይሩ ናብ ሚኒስትሪ ትምህርቲ ኣትያ። ኣነ ከዓ ዳይሬክተር ናይ ኦርፋን ኮይነ ፀኒሐ ኣብቲ ምቅያር ናይ ምፅንፃል ዝነበረሉ ግዜ ካብ ኦርፋን ናብ ቴክኒካል ስኩል ማይ ሓባር ተቐይረ ማለት እዩ። ኦኬ። ሕጂ ኣጋጣሚ ንሕክምና ምስ ከድኩ ኩሉ እቲ ትካል ተረኪበዮ፣ ብምሉእ እቲ ናይ ቴክኒካል ስኩል ተረኪበዮ ምስ ከድኩ ተሓኪመ ይምለስ ማለት እዩ። ቅድም ኣነ ተረኪበዮ ኩሉ ከም ሓላፊ ናቱ፣ ኣመሓዳሪ ተባሂለ ናይ ቴክኒካል ስኩል ኩሉ ኣመሓዳሪ ተባሂለ ኩሉ ቤት ፅሕፈተይ ደሎ፣ ማካይን ደሎ፣ ንብረት ደሎ፣ ኩሉ ነገር ተረኻኺብና፣ ዋላ ኣብኡ መደቀሲ ገለ ኩሉ ተዋሂብና፣ ካብኡ ኣጋጣሚ ናይ ሕክምና ዕድል ይረክብ ማለት እዩ። ሕጂ እዛ ናይ ሕክምና ዕድል ረኺበ ድሓን ንኸይንውሖ ተሓኪመ ይምለስ። ኩሉ ናይ ዝተሓከም ኩሉ ወረቃቅትን ኤክስሬያትን ገለ ሒዘ ኣብ ሕክምና ከም ዝነበርኩ ኣቢለ ይመፅእ ማለት እዩ። እዋ። ሕጂ ተሓኪመ ምስ መጻኹ ናብ ዝነበርክዎ ዕዮን ሰብኣዊ ድሕነትን ተኸድኩ ምሳና የለኻን ይብሉኒ። እታ ትካል እስኹም እቶም ኣብኣ ተመዲብኩም ዝነበርኩም ብምልእኹም ናብ ሚኒስትሪ ትምህርቲ ተመዲብኩም ኢኹም ይብሉና ማለት እዩ። ኦኬ። ሕራይ ኢለ ናብ ሚኒስትሪ ትምህርቲ ከይድ ማለት እዩ። ሚኒስትሪ ትምህርቲ ከድኩ ነዛ ቁሊሕ ዝብለኒ ወረቃቅተይ ናይ ዝተሓከም ኩሉ ክልተ ግዜ ኦፐሬሽን ዝገበር ኩሉ ገለ መለ ሒዘ ተወፃኡ። እዋ። መን ቁሊሕ ክብለኒ? እዋ። ንሃይለ ኣልኣዛር ንምርካብ ብጣዕሚ ፀገም ይኸውን ማለት እዩ። ዋ ክብል ክብል ሓደ ሕያዋይ ግን ሰክሬታር ነይርዎ ተቃሊሱ እዚ ወዲ ሲ ይመላለስ ኣሎ ሕጂስ ክረኽበካ ደልዩ ይብሎ። ድሓን እንታይ ከም ዝበለስ ንዓኻ ይንገርካ ይብልዎ። ሕራይ እሞ ኣነ ካብ ዕዮን ሰብኣዊ ድሕነት እየ መፅአ። ሕጂ ግን ከምዚ ከምዚ ኮይነ ምሳኹም ተመዲብካ ኣብኡ ዘሎ ዶኩሜንት ኢሎምን እሞ መደብ ስራሕ እየ። ኣነ ከዓ ነቲ ቴክኒካል ስኩል ከዓ ከም ኣመሓዳሪ ኣነ እየ ተመዲበ ነይረ። ስለዚ ሕክምና ወዲየ መፅአ ኣለኹ፣ ኩሉ ዶኩሜንትታተይ ከዓ ሒዘ መፅአ ኣለኹ ናይ ሕክምና ብሎ ማለት እዩ። እዋ። እብለኒ ሽዑ ብዙሕ ብቆፀራታት ኣመላሊስኒ። ኣብ መወዳእታ ግን እቲ ናተይ ንሓደ ናቶም ግርማይ ዝተባህለ ናይ ሚኒስትሪ ትምህርቲ ሰሰብካ ነይራ ሽዑ ነቲ ናተይ ቦታ ገዛይ ደሎ፣ ቤት ፅሕፈተይ ደሎ፣ ማካይን ደሎ ገለ ንግርማይ ዝበሃል ንዑ ሂብዎ ማለት እዩ። እዋ። ንዑ ሂቦሞ ስለ ዝፀንሑ ኣነ ምስ መፃኹ እንታይ ይብለኒ፣ ቦታ ድበሃል የብልና። ዋ እሞ ኣነ ደኣ ከምዚ ኢለ ተመዲበ ብፍቓድ ከኣኒ ሕክምና ከይደ፣ ሕጂ ግን ተመሊሰ ስራሕ ክሰርሕ ተበልክዎ ክኸውን ኣይክእልኒ። ተመዲቡ እዩ ኩሉ ምዳብ እዛ እንታይ ወደ ቅርጡ ምምሕዳር ኢሎም ዝገበርዋ ነይራ ካልኣይቲ ምፅንፃል ማለት እያ። ካልኣይቲ ናይ ምፅንፃል እያ። ሕጂ የለኻን። ስለዚ ንሕና ኣብዚ ሚኒስትሪ እዚ ንዓኻ ክንቅበለካ ኣይንኽእልን ኢና። እንተ ተቐቢልናካ ድማኒ ኣብዚ ዞባ ኣብዚ ማለት ከበሳታት ባፅዕ፣ ከረን ገለ ዝበሃል የብልናን። ተተቐቢልናካ ደንከል፣ ሳሕል፣ ባርካ እሱ እውን ቦታ ተሊና እዩ። ካልእ እውን 5 ዓመት ኣብኡ ቅያር ከይሓተትካ ክትፀንሕ ስንኩል ኮይነ ደሞዝ ውሒድኒ ሃሩር ኮይንኒ ገለ ከይበልካ 5 ዓመት ክትፀንሕ ትኽእል ተኾንካ ካብኡ ድማኒ ታራ ኮንካ ክትከይድ ትኽእል ተኾንካ እዚአን ክንቅበለካ ብለኒ ማለት እዩ። ሕጂ ኣነ ፅለል እዚ ኩሉ ኣነሲ ንሕክምና ኢለ መፅአስ ሕጂ ንደንከል ንሳሕል ሓንከስ እንዳበልኩ ክኸይድ እወ በል እስኹም ሚኒስትሪ ትምህርቲ ምሕማቐይ ኣይትፈልጡ፣ ምንፍዐይ ኣይትፈልጡ፣ ዋላ ኣይትፈልጡንን ኢኹም። ስለዚ ናብ ዝነበርክዎ ዕዮን ሰብኣዊ ድሕነትን ናብ ኣምሎስን ብሎም ማለት እዩ። በል ደብዳቤ ፀሓፍ ብለኒ። ደብዳቤ ፅሒፈ ካብታ ፊት ኤዱኬሽን ደላ ንእሽተይ ገዛ ኣብኣ ኣላ ማርካ ዳበሎ ካብኣ ግበረላ ኣብኣ ገይረ ማርካ ዳበሎ ገይረ ኣቢለ ኦፊሻል ገይረ ህቦ ማለት እዩ። ኣብኡ ከለዉ ተራዳዲኦም፣ ኪድ እታ ደብዳቤ ሕጂ ክሰዳ እየ፣ ንስኻ ናብኦም ኪድ ይብለኒ። ኪድ ተበልኩ ናብቲ ናተይ ሚኒስትሪ ኸዓ ኩሎም ዳርጋ ተቓያ ምቅያር ገይሩስ እዮብ ዝበሃል ሓደ ጸንሐኒ። ጃ ብቴሌፎን ወዲኦም እንዲዮም ተዘራሪቦም ምጽእ ተበልኩ ሰላም ሰላም። ኣነሲ ኣብዚ ትካል ጥራሕሲ 12 ዓመት እየ ሰሪሐ። ኣብ ሳሕል መዋእለይ ኣነሲ ማሕበራዊ ጉዳይ ኣብ ኩሎም ከምዚ እየ ሰሪሐ ምሳኹም። ሕጂ ሚኒስትሪ ትምህርቲ ኣይፈልጡንን እዮም፣ ሓቆም እዮም። ሕጂ ግን ቦታ የሕዲጎምኒ። ቦታ የሕዲጎም ንኻልእ ሂቦሞ። ሰበይ ሰብካ ክኸውን ስለ ዘለዎ ኣነ ኸዓ ናብታ ትፈልጠኒ ኣደ ኣሃዶይ ናብኣ መፂአ ኣለኹ፣ ምሳኹም ምሕሸኒ ይብሎ ማለት እዩ። ሕጂ ናይቲ ዕዮን ሰብኣዊ ድሕነትን ላዕለዋይ ሓላፊ ኮይኑ ተመዲቡ ዝነበረ ከዓ ዕቑበ ብርሃ እዩ ነይሩ ሽዑ። ካብኡ ኣነ ከም ንሱ በልክዎ እንታይ ይብለኒ፣ ዋላ ሓንቲ ክንገብረካ ንኽእል ነገር የለን። እዮም ኢሎምኻ ሚኒስትር ትምህርቲ ከምዚኣን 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 ኢሎምኒ። ንሕና እውን ንሳ ኢና ንብለካ። ኣብ እዚ ዞባታት ኣብ ደቀ ምሓረ ድዩ መንደፈራ ድዩ ባፅዕ ድዩ ከረን ድዩ ኣስመራ ድዩ ገለ ኣይትሕሰቦ የብልናን ቦታ። እንታይ ደኣ ደንከል ሳሕል እዚ እውን ምስ ረኸብካ ገዛኻ ትፀንሕ ተረኺብና ደሓር ታራ ልክዕ ከምታ ዝበልኩ ተደይ ኮይኑ ቦታ ድበሃል የብልናን። ምድረ ሰማይ ፅልምት። እንታይ እየ ክገብር ሕጂ? ከም ዝግበር ድዩ? ኣነ እኮ ኣፍቂደ ንሕክምና ከይደ ንህልኩም ከዓ ንኩሉ ዝተሓከምክዎ ከዓ ክልተ ግዜ ኦፐሬሽን ገይረ ኣብኡ ዝነበረ ዋላ ለውፅለይ ንህልካ ኩሉ ዚታ ትብሎ ወስዳ ዋላ ሓንቲ ናቱ ይኮነን። ግን ሕጂ ቦታ ዝበሃል የብልናን። ስርርዕ ስለ ዝተገብረ ኣብቲ መስርዕ፣ እስኻ ከዓ ብሳና እኮ ኣይነበርካን ምስ ሚኒስትሪ ትምህርቲ፣ ሚኒስትሪ ትምህርቲ ከዓ ከምቲ ዝጥዕሞም ገይሮም ሰሪዖም መደቦም ሰሪዖም እዮም። ስለዚ ነዚኣ ትቕበል ተኾንካ ተቐበል፣ ዘይትቕበል ተኾንካ ግን ካብዚኣ ንላዕሊ ግዜ ኣይትቕተለለ ይብለኒ። ማርያም ትቕተልካ ኢለ በል ናብ ልዕሊኻስ ናብ ዕቑበ ብርሃ ኣሕልፈኒ ይብሎ። ሓራይ ኢለ እቲ ሽግሹግ ነይራ ጸሓፊት ናቱ ናብኡ ከይደ በይነይ እንዳተዛረብኩ እየ ዝኸይድ። እንታይ ወሪዱ እንታይ እዩ ዝነገር? ምክንያቱ በይነይ ካብ ህዝባዊ ግንባር ፍልይ ኢለ ኣነስ ዝነብር ዋላ እኳ ስታይ ጌርካ ኣማራፅስ ዝንበር ኮይኑ ይስማዓኒ እዩ ነይሩ። ካብ ተረዲን። ፍጹም በቃ ይድንፅወኒ። ደሓር ከይደ እምበኣር ቆፀራ ንፅባሕ ሰዓት 3 ኢልካ ከይደ ነጊረያ ማለት እዩ። ደዊላ ተዛሪባቶ ሰዓት 3 ፅባሕ ኢልካ ኣሎ ትብል። ሕጂ ንፅባሒቱ ሰዓት 3 በታ ሰዓታ ይኸይድ። ሕጂ በታ ሰዓተይ ምስ ከድኩ እታ ማዕፆስ ቁሩብ ተኸፊታ መፍትሒ ደይብላ ኮላ ቁሩብ ፍንቅቕ ኢላ ትፀንሐኒ። ኣነ ኸዓ ተዓፅያ ዘላ መሲልንስ ሕዝ ኣቢለ ድፍእ ተበልኳስ ክፍት ኢላ። ዕቑበ ብርሃ ሕጂ በይኑ ሓንዳርስ ነዚ ጣውላ ጣዕ ከብሎ ፀንሐኒ ማለት እዩ። ኣነ ርኢ ምስ በልኮ ምልስ ኢለ ሕብል በይኑ ብቲ ጣውላ ኮይኑ። ሓር ግን ገለ ሰብ እቲ ኢለ ምልስ ከም ዝበልኩ ተረዲእዎ፣ ስቕ ኢሉ። ኣነ ኸዓ ፀንሕ ኢለ ኳ ኳ ተበልኩ እቲ ኸ መን ኢኻ ብለኒ። ከይደ ኣትየ እንታይ ኮንካ ኢኻ ኢልኒ። እዋ ኣንታ ዕቑበ ከምዚ ከምዚ ኮይነ ከምዚ ኮይነ ከምዚ ኮይነ ከምዚ ኮይነ ብሎ ኩላ እታ ብሎ ኣነስ ተሓኪመ መፂ ሕጂ ናበይ ክኸይድ ደንከል በረኻ ከምዚ ኺድ ይብሉኒ ኣለዉ። ሕጂ ኣነሲ ስንኩል የረየኒ ናበይ ክኸይድ? ኣነ እውን ዋላ ሓንቲ ክሕግዘካ ኣይክእልን። ክሕግዘካ ምፈተኹ ግን እቶም ሰብ ተዋሂቦምና ዘለዉ ኣባላት ኣብዚኣ ደሞዞም ማዕርጎም ቁፅሮም ተሰሪዖም እዮም ተዋሂቦም። ኣነ ንዚ ትብለኒ ዘለኻ ኣብዚ ትካል እዚ 12 ዓመት ማሕበራዊ ጉዳይ ሰሪሕካ ሕጂ ብከምዚ ክትፋኖ ፍቃደኛ ኣይኮንኩን፣ ግን ዝገብሮ ነገር የብለይን። ኣነ ከዓ ሓድሽ እየ ኣብዚ ተመዲበ ዘለኹ። ብዙሕ ክስታይ የብለይን፣ ሌላታት የብለይን። ዝኾነ ግን ሕጂ ሓይሊ ዕማም ንግዚኡ ሸሪፎ ሒዝዋ ኣሎ እሞ ክፍለ ሃገር ከይድካ ምናልባሽ ንሱ ስንኩል እዘን ወረቃቅቲ እዚአን ሒዝካ ኣብ ገለ ተሸኩዓካ፣ ኣብ ክንዲ ንደንከል ንሳሕል ትኸይድ ኣብ ገለ ተሰኩዓካ እዚ ናብኡ ኺድ ይብለኒ ማለት እዩ። ሕራይ ኢለ ብጉያ ናብኡ ኸይደ። ናብኡ ኸይደ ኣብተ ክፍለ ሃገር ክትኣቱ ከለኻ ታሴራኻ ገለመሌኻ እንታይ ሕቶ ኢኻ ናብ መን ኢኻ ደሊኻ እንታይ ኢኻ ትሓትት ደሊኻ ኣብኡ ይሓቱኒ ማለት እዩ። እንታይ ኢኻ ደሊኻ ብዛዕባ እንታይ ኢኻ ክትዛረብ ደሊኻ? መጀመርያ ታሴራይ ሒዞማ ናብ መን ደሊኻ? ናብ ሸሪፎ። እንታይ ክትሓቶ? ዋ ኣነስ ካብ ስራሐይ ከምዝን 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 ኮይነ እሞኒ ብዛዕባ ኡሲ ክዛረቦ ደልየ። ብዛዕባ ምፅንፃል፣ ብዛዕባ ቦታ መዓዝ፣ ብዛዕባ ከምኡ ዝበሃል ዘረባ ሓንሳእ በቲ መንግስቲ ዝገበሮ ተገይሩ ስለ ዝኾነ ዳግማይ ዘረባ ዝበሃል የለን። ካብዚኣ ትምለስ ይብለኒ። ንዓባ ቆልዖም ኳ ኣብለካ ንኣሽትዮም ኣብቲ ከምዚ ናይ ሬድዮ ገለመለታት ገለ ኣለዎም ኣብኡ ክስታይ መዛረቡ ምስቲ ሚኒስትርታት ኣብኡ ዘሎ። በቃ ሓንሳብ ትዝርብ ኣቢሉ ቴሌፎን ተዛሪቡ በቃ የለን። ትምለስ ዲኻ ኣይትምለስን ኣብኣ ከለኻ ኣነ ብለካ ኣለኹ ኪድ ብዛዕባ እዚ ጉዳይ እዚ ብዛዕባ ተፀንፂለ ዶ ካብ ስራሕ ወፂአ ዶ ከምዚ ዶ ከምዚ ኮይነ ዶ ኢልካ ዝዝረብ ዘረባ ብዛዕባ ናይ ምምዳብ ዘረባ ስለ ዘየለ ብክብረትካ ተመለስ ብለኒ። እንካዛ ታሴራኻ ውረድ ካብዚኣ ብለኒ። ወይ ጉድ ኢለ ብለካ ካብኣ ከይደ ውርድ ኢለ ንሓደ ዓርከይ ይድውለሉ። ንሓደ ዓርከይ ይድውል ተበልኩሉ ኢታ ትኾለለይ ከዓ ፈልጥ እዩ ኩሉ ፈልጥ ገይሮም ብጣዕሚ እዩ ገሪሞ ንስኻ ከምዚ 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 ኢሎምኒ እብሎ ኣብዮምኻ እወ ኣንታ እንታይ ዝገሄር ሂብካ ብለኒ። ዋ ዝገሄር ሂብካ እወ ማርያም ሂብሃካ ብለኒ። እየ ስማዕ እስከ ደንከል ከይዶም እኳ ናይ ስንኩላን ናይ ዕውራት ሓላፊ ናይ ገለ ስታይሎም ሽሕ ክቡኻ እዮም ኣብቲ ባር ናይ ሓውኻ ኣብኡ ብኬር ምሕፃብ ድሕሸካ ንስኻ ኻ ኣብቲ ባር ናይ ሓውኻ ወይ ካሴር ትኸውን ወይ ምስ ሓውኻ ምስ ኣሕዋትካ ትሰርሕ እንታይ ገዲሽካ ኢኻ በረኻን ገለመለን ትኸይድ ሕጂ ሰብ ደይሰደዱና ኢላ ኡይ ትብል ንስኻ ድማ ባዕሎም እንኳዕ ባዕልኻ ከዲዑ ኣብዩ ገለ ይበሉኻ እምበር ግደፎ ግደፎ ኣበይ ኣለኻ ብለኒ። ኣብ ከምዚ ቦታ ኣለኹ እዚ ጥቓ ክፍለ ሃገር ኣለኹ በል ኣብቲ ሲቲ ባር ጽናሓኒ እሞ መጸካ ኣለኹ ብለኒ። ምፅኢልና ሕራይ ምፅኢልና ካቡቸና ስቕበል ስቕበል ኢልኒ። እዚ ሓላፍነት ወዲ ሓላፍነት ረሳዕ ኢሉ በቃ ሓላፊ ክስታይ ሓላፊ ክስታይ ብሓንቲ ሽሕ ተካዕብሰልካ ስኻ ኣነ ከም ዝፈልጠካ ሓርኮትኮት በሃላይ ስለ ዝኾንካ ኣብ ክንዲ 1000 10,000 ንወርሒ ክትወስድ ትኽእል ኢኻ ባዕልኻ ሓርኮትኮት ኢልካ እዚ ሓላፍነት ወዲ ሓላፍነት ናይዚኦም ይትረፍካ ብለኒ። ስኻ ሕጂ ምሻ ናይ ዓዲ ጥልያን ወረቐት ኣላትኒ ዳግማይ ክምለስ ክእል እየ ኢልካኒ ገለገለ ብለኒ። እወ ከምኡ መመላለሲት ትኾነ ተማዊተ ዝገበርኩ ኣላ ወረቐት እሞ ግን 3 ወርሒ ተሪፍዋ ክትወድቕ ንዓ ከይድካ ዕርያ። ካላስ ንዓ ዕርያ ካብ ሕጂ ስኻ ንደንከል ዶ ንሳሕል ዶ ንባርካ ዶ ከይድካ ብሓንቲ ሽሕ ከምዚ ዓይነት ክስታ ክትገብር ታራ ኮንካ ክትሰርሕ እንታይ ግድሽ ባዕልኻ ስኻ ካልእ ክትገብር ትኽእል ኢኻ። ፍጹም ፍጹም ዝገይር ይብካ ዘሎ መዓት ሰብ ከዓኒ ናይ ስድረኦም ሃብቲ ዘለዎም ስራሕ ዘለዎም ኣጣይሱና ዝበልዎም ኣብዮሞም ኣለዉ። ስኻ ግን ብዕድል እንቋዕ ከዲዑ ኣብዩ ናይ መንግስቲ ይበሉካ እምበር ባዕሎም ተኮይኖም ግበራ ብለኒ። ሕውይ ሕምም ኢለ ነበርኩ። ሕውይ። ኣንታ ሰኣን ንዓኻ ምድዋል ድየ ዝኽእሉ ሕምም ኢለ ዝነበርኩስ በል ደሓን ኢለ ከምኡ ኢለ ብለካ ናብዛ ስደተይ ኣቢለ ብለካ ነዊሕ ከይነውሓና እቲ ካልእ ድሕሪኡ ፅቡቅ ኮይና ተመሊሰ ናብዛ ስደተይ ተመሊሰ በዚኣ ተመሊሰ። ስለዚ ክስደድ ኣይግባኣንን እዩ ነይሩ። ግን ብከምዚኣ ተመሊሰ ብለካ። إذاعة إرينا، صوت مستقل لإريتريا. መቸም ዝወዓለ ንገርካ እንዲ ዝበሃል ካፒታኖ። ሕጂ ከም እስከ እስኻ ዘይትርስዖ እቲ ዝበርትዕ ውግእ ወይ ኩናት እስኻ ዝተሳተፍካ ኣበይ ነይሩ? እዋ ኣነ እቲ ዝበርትዐ ዝብሎ ሰሊና፣ ናይ ባፅዕ ውግእ ሰሊና፣ እቲ ኣዝዩ መሪር ዝነበረ ፀልማት ውግእ ዝበሃል ኣብ ሰሊና ብርቱዕ ውግእ ተሳቲፈ ዝብል፣ ኣነ ካብተን ተሳተፍኮን ቀንዲ፣ ካልእ እኳ ነይሩ እዩ፣ ግን እታ ቀንዲ ኣብኡ ተሳቲፈ። ብዕድል ከዓ ብክልተ ጥይት ተሃሪመ ወፂአ ማለት እዩ። ማእለያ ዘይብሉ መስዋእቲ እዩ ተኸፊሉ። ኣብ ፃሕፃሕ መፀግዒ የብሉ፣ ገለ የብሉ፣ ባሕሪ ናባና ተፈርሺሑ። ምክንያቱ ፀላኢ ኣብቲ ሰሊና ኣብቲ ጎልጎል ምስ ኣተና እቲ ካናለታት ስለ ዝሰበሮ እቲ ባሕሪ ናባና እዩ ብምሉኡ መፂኡ። ናይ ዓመተ ምህረት ኢና ንዛረብ ዘለና ሕጂ? እዚ 1977 ማለት እዩ። ኦኬ። እሞ እዚ ናትካ ስንክልና ናይ ሽዑ ድዩ? ናና፣ ብድሕሪ እዩ። እዚ ናብቲ ካልእ ተኻየደ ውግኣት ብድሕሪኡ ተብሎ። ሽዑ ግን ብክልተ ጥይት ተወጊኤ። ብኣጋጣሚ ካብቶም እንታይ ዝበሃል፣ ካብ ብሱል ጥረ ዝበሃል ካብኣቶም ወፂአ ማለት እዩ። ምክንያቱ እቲ ውግእ ኣዝዩ ሓያል እዩ ነይሩ። ኣውራ ከዓ እቲ ባሕሪ ምስ ፈነኦ፣ ናባና ምስ ተፈነወ፣ ዝተወግአ ዝተሃርመ ኣብቲ ቀላይ ዝወድቕ ነይሩ። ሓኪምካ ተውፅኦ ብዙሕ ክስታይ ኣይነበረን። ንምግላፁ ብዙሕ ግዜ ስለ ዘይብልና ካልእ መዓልቲ ብናቱ ጌርና ከም ዝብሎ ክንገልፆ እምበር፣ ውግእ ሰሊና ኣዝዩ ሓያል ውግእ፣ መዓት መስዋእቲ ዝተኸፍሎ ውግእ ነይሩ። ኣነ ከዓ ከም ሰብ ኣብኡ ኣብቲ ሓያል ውግእ ተሳቲፈ ብክልተ ጥይት ተሃሪመ ብዕድል ግን ወፅየ ማለት እዩ። ሕጂ እቲ ክወፅእ ከለኹ ኩሉ እቲ ውጉእን ስውኡን ለሚ ነይሩ ኢሉ ነይሩ። ካብ ኩሉ ኣብቲ ገምገም ከምዚ ካናለ ድመስል ረኺብና፣ ዳርጋ ሸውዓተ ሰብ ለም ኢልና ብማዕረ ተሃሪምና ነርና። ከምዚ ካብቲ ቀላይሲ ብርኽ ዝበለ ማይ ዘየርከቦ፣ ኣብቲ ስታይሲ ማይ ዘየርከቦ ረኺብና፣ ኣብኣ ጎይና ኣብኣ ምስ ኣበልና ዳርጋ ትሽዓተ ነርና። እቶም ክልተ ሃዲሞም፣ እቶም ሸውዓተ ግን ኣብኣ ወዲቕና ማለት እዩ። ሕጂ ብኣ ምስ ወደቕና ኣጋጣሚ መሓመድ ኣብ ጥቓይ ወዲቑ ነይሩ። መሓመድ ተኽለሃይማኖት ርእሱ ተሃሪሙ፣ ኣቡበከር ርእሱ ተሃሪሙ፣ ወዲ ተኽለ ኣብ ኢዱ ተቖሪፃ፣ ገለ ኮታ ለም ኢልና ኣብኣ ነርና። ደሓር መሓመድ ኣብዛ ጥቓይ ወዲቑ ነይሩ ማለት እዩ። ሕጂ መሓመድ እንታይ ይብለኒ? "ወዲ ዑቕባዝደት ኣለኻ ዶ?" ይብለኒ። "እወ፣ ኣነ ከዓ ሙሴ ወዲቐ ዘለኹ። እወ ኣለኹ" እብሎ። "እሞ ክፍትን እየ። ኣነ በዚ ካናለ ካልኦት ምስ በርትዐ ካብቲ ካናለ ምስ ኮነሲ እናሃደሙ ድወፁ ነይሮም፣ ንዓቶም ሪኦም ነይሩ እሱ። ከም ድወፁ ስጋዕ እቶም ዳሕሮት ብፆትና ዘለዋ ድሕሪ ዝነበሩ ስጋዕ ኣብኦም መበፅሑ ከም ዝነበሩ ስለ ዝረኣየ፣ እታ ማህረምቲ እታ ክሳዱ ከዓኒ ጎረሮ ደይኮነሲ ብክስታይ ክሳድ፣ በዚ ጎኒ ናይ ክሳድ ብኡ ኣቢላ ብድሕሪት እያ ወፂኣ እታ ጥይት። ሓር ክፍትን እየ እብለኒ። ሕራይ ፈትን እብሎ እሞኒ ኣብዚ ቀላይ እንዳኣተወ እንዳወፀ እዚ ኩሉ ጠያይት እዚ ኩሉ ክስታይ እንዳኾነ ከሎ ወላ ሓንቲ ከይኮነ ኣብቶም ድሕሪት ኣብ ሓንቲ ናይ ኩምራ ጨው ተኣኪቦም ተፀጊዖም ነበሩ ህፃትና ኣብኣ በፂሑ ማለት እዩ። ጨለማ እዩ በቃ እቲ በቃ ከምዚ ጣጢዕ እንታይ ኢኻ ትብሎ? በቲ ነፈርቲ ዲኻ በቲ ታንክታት ዲኻ ትብል ካብቲ ገዛውቲ ብሬናት ዲኻ ትብል ብኩሉ በይን ከም ድመፀካ እቲ ጥይት ኣይፍለጥን። ኣውራ ከዓኒ ኣብ ቅድሜና ዝወደቐ ከቢድ ብረት ናይ ነፋሪት ድዩ ናይ ገለ ፀፊዑ እቲ ማይ ስለ ዝገበረና ኣንፈትና ቀይርና። ሕጂ ዋላ እቲ ኣንፈት እዩ ዝጠፍኣካ። ሕጂ ንሱ ምስ በለ እንዳበለ ምስ ከደ ኣነ እውን በታ ከምታ ናቱ ክገብር ፈቲነ ማለት እዩ። ቁሩብ ፈቲነ ግን ኣብታ ካናለ ኣብቲ ዓበ ውሕጅ ብጎይ ነበረ ውሕጅ ናብኡ ክኣቱ እሞኒ ብኡ ገይረ ክኸይድ እየ ሓሲበ። ሕጂ እቱ ምስ በልክዋ ቁሩብ እምበኣር ደሓን ኢለ ከይተሃረምኩ ስለ ዝወፃእኹ ምስቲ ኩሉ ዝነበረ ጠያይቲ ብረተይ ክማላእ ኢለ እንደገና ተንፋሒኾ ተመሊሰ ነታ ብረት ከምዚኣ ክብል ክንቀሳቐስ ስለ ዝረኣዩኒ ድዮም ብዕድል ድያ መፅያ ጥይት መፅያ ኢደይ ሓሸው ተብለኒ። ግን መስበርቲ ከይገበረት ስጋ ብስጋ በዘን ክልተ መንጎ ኣብዘን ኣእዳውና ምሽ ክልተ ኣዕፅምቲ እየን ዘለዎ ብመንጎ ኣትያ ሃሪማ ትኸይድ ማለት እዩ። ብዝኾነ እቲ እውን መስበርቲ ነበረንን ዓብዪ ቁስሊ ገይርለይ እምበር ዓብዪ ክስታይ ኣይነበረን። ዝኾነ ተንከባሊለ ኣብታ ክስታይ ኣትየ፣ ኣብታ ካናላ ኣትየ። ሕጂ እቲ ካናለ እንታይ ኢኻ ስዉእ ዕጥቂ ብረት እንዳርገፅካ ኢኻ ትኸይድ። ሕጂ ይኣቱ ይወፅእ፣ ይኣቱ ይወፅእ፣ ይኣቱ። እዚ ኩሉ ጥያይት ከምታ ናይ መሓመድ በቃ በፂሐ እቶም ብፆትና ዘለዋ ማለት እዩ። ኣብኣ ምስ በፃሕኹ በቃ እዚ ቁስለይ ግን ጨው ስለ ዝኾነ እቲ ማይ ብጣዕሚ ኣፀሊልኒ። ዝኾነ ግን መስበርቲ ስለ ዘይነበረኒ በፂሐ። ብፅሕ ምስ በልኩ ኣብታ ድሕሪና ወዲ ሻምበል ዝበሃል፣ ሕጂ እታ ቀንዲ ካብ ኣእምሮይ ደይ ትኸይድ፣ ወዲ ሻምበል ዝበሃል ሓኪም ነይሩ። እዚ ሓኪም ሕጂ ካብ 20 30 ዝኾኑ ሰባት ኣብኣ ኮይኑ ይሕክም ነይሩ። ሕጂ መፀግዒ ነይርዋ፣ ከምዚ ናይ ቢንቶ እዩ። ኣብኣ ኮይኑ ሕክም ነይሩ። ምፅእ ምስ በልኮ መርፍእ ሓንቲ ውግእ ኣቢሉ ኪድ ኪድ ጠጠው ካይትብል ከምዛ ዘለኻያ ንሓንቲ ከይ ስለ ዘለኻ ኮፍ ተልካ ኪድ ሕጂ በዛ ዘለኻ ሳኢልካ ከይድ ብለኒ ማለት እዩ። ኪድ ኪድ ኢሉስ በቃ ሰጒጉኒ። ኣነ በቃ ኣብቶም ውግኣት ኣትየ ሕከም ዳሓሰብኮ ከምኡ ከለኹ ምስ ቁስለይ ምስ ደይ ሕካመይ ገለመለ ኪድ ጥራሕ ኢልኒ ኪድ ኢልኒ። ምክንያቱ ተዓዘቦ ነገር ነይሩ። ኣይትኣምን ኢኻ፣ ካብኣቶም 150 ሜትሮ ኣቢለ ርሕቕ ምስ በልኩ እዛ ነፋሪት ሚግ መፅያ እዛ ቡምባ ኣብ ማእኸሎም ድቕድቕ ተብለሎም ማለት እዩ። ሂው ሰምዐኒ ድሕሪት ኩልሕ ተበልኩሲ ኩሎም ንሰማይ ምሽ ኣለካ ውግኣት ኣይትበል እቲ ገለመለ ሰማይ በቃ ዓሪጉ እቲ ኩሉ ሬሳ ዝበሃል ዝተላዕለ የለን። ዋላ ወዲ ሻምበል ዋላ ንሶም ኣብኣ ከለዉ ከይደ ኣብኣ ከለኹ ብጠጠወይ እዚ ኩሉ ስኪጆ ዲኻ ክትብል እዚ ኩሉ ናይቶም ሰባት ገለመለ ጠረብረብረብረብረብረብ እንዳወደቐ ዋላ ሓንቲ ካይኮንኩ ኣብኣኻ ወፅእ ማለት እዩ። ካብኣ ወፅየ ኣብታ ድፋዕና ካብታ ተበገስናላ ጉድጓድ ኩዒትናሉ ስለ ዝነበርና ክንበገስ ከለና ኣብኣ በፂ ኣብታ ጉድጓድ ኣብኣ ድርቢ ይብል ማለት እዩ። ካብኡ ብድኻምን ብኩሉ ኩሉ ምስቲ ፀንሐ ክስታይ ኣብኣ የብል እሞ ዝገደደ ከዓኒ ሓንቲ ኣውቶብሊንዳ ናህና ጎማ እግራ ከምዚ ታንካ ዓይነት ነይራ ኣብኡ ፀኒሐትኒ ማለት እዩ። ሕጂ እቲ ገረብ ስለ ዝነበረ ኣብታ ገረብ ኮይና ትትኩስ ነይራ እታ ናህና ታንክ ማለት እዩ። ትትኩስ ኣብኡ ኮይና ትትኩስ ሕጂ ተቃውሞ ንዕኣ እቲ ካልእ ፀጥ ኢሉ ስለ ዝነበረ ማለት ካብኡ ካብቲ ድሕሪት ዝትኮስ ዝነበረ ቁሩብ ክስታይ ስለ ዝነበረ ዳርጋ ንሳን ሰለስተ ኣርባዕተ ከቢድ ብረት ኢና ናህና ዝትኩስ ነይሩ እምበር ብዙሕ ኣይነበረን። ንዓኣ ክረኽባ ክብላ ነቲ ከባቢ ዘለኽዎ ከቢድ ብረት እብለካ ኣለኹ በቃ ብትንትንትንትን ኣብሎ። ሕጂስ ኦሮማይ ኣይወፃን ኢለ ኣጋጣሚ ግን ንዓኣ ምስ ተቃውሞ ምስ በዝሓ እታ ታንክ ናህና ኣብ ሊንዳ ተቃውሞ ምስ በዝሓ ትሃድም ገዲፋቶ ትኸይድ ገዲፋቶ ምስ ከደት እቲ ክብለለይ ኣብኣ ይተርፍ። ሕጂ ሰዓት 7 ኣቢሉ ኮይኑ ማለት እዩ። ናይ ብርጌድ 70 ንሕና ኣርባዕተ ኢና። ናይ ብርጌድ 70 ውግኣቶም እናኣረዩ ውግኣቶም ስውኣቶም ክኣርዩ ይመፁ ማለት እዩ። ካልኦት ተሰኪሞም ክመፁ ድምፂ ሰምዕ ውጅምጅም ክብሉ ገለ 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 እንዳበሉ እንዳተዛረቡ ከሉ ሰምዖም ኣብኡ ደሓር ብፆት ብፆት ኢሎም ሰብ ድህሎ ኣብዚ ድህሎ ኢሎም ናባይ ተኣልዮም ማለት እዩ። መፂኦም ይሂ ተወለነ ኣነ ኣብዚ ኣለኹ ትኽእል ዲኻ ስጋዕ ኣብዚኣ ተሳልየ መፅየ ሕጂ ግን ሓቢጡ ኩሉ ነገር ከምዚ ኮይነ ሕጂ ኣይተሓከምኩ ይበልኩ እየ ከምዚኣ ኢለ ንኽልኩም ብሎም ሪኦም ሽዑ ምስቶም ናቶም እንዳሳለዩ እንዳሳለዩ ኣብታ ካሕፅረልካ ኣብታ እንዳ ፈሮብያ እዚ ኩሉ ናይቲ ግንባር ሙሉእ ውጉእ ነበረ ኣብ ፈሮብያ ይድእከብ ነይሩ። ካብኡ ኣብ ፈሮብያ እከብ ነይሩ። ኣብ ፈሮብያ ብፅሕ ክብል ኣብኣ ክበፅሕን ድሩዕ እዛ ላንድሮቨር ማኪና ሒዙ ኣብኣ ክመፅን ሓንቲ ትኸውን። ሕጂ ድሩዕ ኣብኣ መፅእ ኢሉ ነዚ ሓኪም በቃ ሽብድበድ እዩ ድብል መዓት ሓመ ውግኣት ኢና ዳርጋ 1000 ዝኸውን ውግኡ ነይሩ። ብዕድል እንታይ ይብሎ ዝኾነ ህሱይ ተለካሲ ንዒላ ገመድ ኸይድ ስለ ዘለኹ ሕክምና ዝነበረ ማለት እዩ ክማልኣልካ ህሱያት ተለዉ ሕጂ ኣነ ጨርሸ ደይተሓከምኩ ዓብ ቁስሊ ከዓ ስለ ዝነበረኒ ጥይት በዚ ኣትዩ በዚ ጎናይ ኣትዩ በዚ ድሕረይ ዓብ ቁስሊ ነይርኒ። ሕጂ ርኢ ላምባዲና ገይሩ ርኢ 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 ኣቢሉ ርኢ ተበለኒ ንዓይ እዚ ሓደ እዚ ሓደ እዚ ሓደ ኢሉ ሓሙሽተ ሰብ ስቕል ስቕል ኣብለና ማለት እዩ። ኣብኣ ድሩዕ መንጢልና ዒላ ገመል እትወና ማለት እዩ። ካብቲ ኩሉ ዝፀንሐ ብርቱዕ ነውፂ ኩናት ኣብኡ ኣብቲ ፀጥታ ናይ ዒላ ገመል ምስ በፃሕናሲ እንታይ ኣለና ዲና ሞይትና ዲና ዋላ እንታይ እዩ እንታይ እዩ ነገር በቃ ሕልሚ ድዩ ጋህዲ ካብትስ ወፂእኻ ዲኻ ኢልካሲ ብጣዕሚ ኢኻ ክስታይ ትኸውን ማለት እዩ። ስለዚ እታ ተራር ዝነበረት ውግእ ዘጋጠመትኒ ናይ ሰሊና እየ ቀዳማይ ዝሰርሓ ማለት እዩ። ዕላልካ ሰሚዕካዮ ዘይፅገብ፣ ብፍላይ ንዓይ ከምዚ ዘሕለፍኩሞ ናይ ገድሊ ግዜ ክሰምዖ ከለኹ ትምህርቲ እዩ ንዓይ፣ ስለ ዘይነበርኩዎ ማለት እየ። ተረዲእካ? እዋ፣ ሕጂ ሃህ ኢለ እየ ዝሰምዓኩም ከምዚ ከዕልል ከለኹ፣ ከማይ ከዓ ብዙሓት ኣለዉ እንታይ ከም ዘሕለፍኩም ዘይፈልጡ። ስለዚ እሱ ኣድላይ ኮይኑ ስለ ተሰምዓኒ እየ። ዳርጋ እታ ዘላትኒ ናይ ኦፐን ማይክ ወይ ከዓ ክፉት መድረኽ ግዜ እናበለት እንድያ። ምናልባት እተን ግዜ ክንጥቀመለን እተን ተሪፈን ዘለዋ ሓንቲ ዝገጠምካያ ግጥሚ ኣላ። ንሳ ከዓ እታ ሽምዓ ቢትወደድ ዝወልዓ ትብል ዘበርከትካያ ናብ ድምፂ ራድዮ ኤረናን ተኸታተልታን እያ። ብዛዕባ እዚኣ ከይሓተትኳ ክሓልፍ ኣይደልን እየ። إذاعة إرينا، صوت مستقل لإريتريا. እታ ሽምዓ ቢተወደድ ዝወልዓ። እታ ሽምዓ ቢተወደድ ዝወልዓ። ካብ ሜዳ ዝኣተወት ሽምዓ ኣእላፍ እንድያ በሊዓ፣ ብየማነ ጸጋም ተጸፊዓ፣ ብመቕጻዕቲ ሰኪሓ፣ ኣብ ቢተወደድ ተጸጊዓ። እወ ከጥፍዋ ምስ በሉ ሓፍ ሓፍ፣ ዓኻሊሎም ክመልስዋ ብጓሓፍ፣ ሽማ ካይለዓል ካይጸሓፍ፣ ቢተው ከሊእዎም ምሕላፍ። እታ ሽምዓ ኣብ ሜዳ ተወሊዓ፣ እቲ እከይ ከጥፍኣ እቲ ጅግና ክውልዓ፣ ክንደይ ምሁር እንድያ በሊዓ፣ ዓዲ ኣትያ ተሓቢኣ፣ ኣይረስዕዋን ሰብ መብጽዓ። እታ ሽምዓ፣ እታ ሽምዓ ሽምዓ ኣይኮነትን ነቢዓ፣ እታ ሽምዓ ደም እያ ነቢዓ። ዓው ኢላ ጸዊዓ፣ ኣብ ቢተው ተጸጊዓ፣ ንቢተው ኣስሚዓ። እታ ሽምዓ ብገፋዕቲ ተገፊዓ፣ ተፈንቲና ተጸሊኣ፣ ካይትበርህ ተኾሊፋ፣ ቁልቁል ኣፋ ተደፊኣ፣ ካይትተርፍ ተረሲዓ፣ ንቢተው ኣጽኒዓ፣ ዘይጠልም መብጽዓ ናብ ቢተው መጺኣ። ዘይሕልሙ ክሓልም፣ ንሽምዓ ክጠልም፣ ክሕደት ክሓምም፣ እናሰምዐ ክጸምም፣ ብሓይሊ ብጥበብ፣ ብሽመት ብገንዘብ፣ ኣይሰድዐን ዘበት፣ መሪጹ ደልሃመት፣ ኮሪዑ ዘኹርዕ፣ ብረብሓ ዘይሰድዕ፣ ኣብ ዘይዳሱ ዘይስዕስዕ፣ ሓደራ ዘይርስዕ፣ ዘይናቱ ዘይበልዕ፣ ንሞት ዘይፈርሕ፣ ብምረት ዘይስክሕ፣ ምስ ተኾርመ ዘየሳፍሕ፣ ክሳዕ መሬት ዝወግሕ፣ ኣብ ክሕደት ዝደነኑ፣ ብህዝቢ ዝተኾነኑ፣ ብሽመት ዝሻደኑ፣ ኣብ ዝባኑ እንተሸኑ፣ ጸለሎ እንተጠቀኑ፣ ብሓሶት ዝኸሓኑ፣ ዘይክዳኑ ክኸዱ፣ ንሕስያ ዘይብሎም ናይ ሬሳ ሓሳኹ፣ ሰብ በሊዖም ሰብ ዝጎስዑ፣ ደም ተወሊፎም ዝቑጥዑ፣ ደም ሰትዮም እዮም ዝጥጥዑ። ህዝቢ መሲልዎ ነይሩ ተታሊሉ፣ ኣታ ህዝቢ መሲልዎ ነይሩ ተታሊሉ፣ ቢተው እቲ ከቢድ ጸሩ፣ ምእንቲ እዛ ሽምዓ ምዃኑ፣ ምስ በጽሐ በእዛኑ፣ ወዲ ሃገር ሓንሒኑ፣ ኣባጅጎ ኸኣ ሓዚኑ። ወያ ሽምዓ፣ እቲ ርሓ ምስ ተዘርዓ፣ ከም ሕሱም ተጋፊዓ፣ ዝርንዝሕ እንድያ ነቢዓ፣ ብህግደፍ ተቐጺዓ፣ ግብ ኢላ ጠፊኣ። ጸሊም ትኪ ተኺኻ፣ ካይትወጽእ ሰሊዃ፣ ተዓዚጣ ተለኺኻ፣ ተቖብቂባ ተነፊሓ። ግዜኣ ሓልያ፣ ግዜኣ ሓልያ፣ ተተኩሳ ተተርቢዓ፣ እታ ሓቂ በሪቓ፣ ናብ ኩሉ ተዘርጊሓ፣ ኩላ ህዝቢ ኸኣ ተደኒቓ፣ ንቢተው መሪቓ፣ ሓወልቲ ልቢ ነዲቓ፣ ኣንበልቢላ ሳንደቓ፣ ኩላ ኸኣ ናይ ቢተው ጠበቓ። ካይበደለ ቢተው ካብ ዝብደል፣ ሓቂ ገዲፍና ንሓሶት ካብ ንዕደል፣ ገለ ብምፍላጥ ገለ ንደናገር፣ ገለ ፈሪሕና ካይንቕተል ካይንእሰር፣ ብሕልና ነነብስና ንቕተል። ተቖጢዓ መሬት ቀጥ ክትበል፣ ብላዕሊ ዝነበረ ንታሕቲ ይገምጠል፣ ሓዲግ መዲግ ጠልጠል ንበል፣ ብምሉእና ንወሓጥ ብገበል፣ ዝተረፍና ብሓዊ ንቃጸል። ኣባጅጎ ኣጺርና ከቢድ መስገደል፣ ፋሕፋሕ ንብል ናብ ባሕሪ ናብ ገደል፣ ኣብ ሽምዓ ጀጋኑ ጠጠው ንበል፣ ኣንፈትና ጠፊእና ሸለውለው ኣይንበል፣ ብጥቕምን ሽሞትን ኣይንታለል። ኣታ ንቢተው ዝበደልካ እዝግዮ በል፣ ኣታ ንቢተው ዝበደልካ እዝግዮ በል። ይህረም ኣሎ ብርቱዕ ደወል፣ ይህረም ኣሎ ብርቱዕ ደወል፣ ይመጸካ ኣሎ ህዝባዊ ማዕበል፣ እንድዒ ኣበይ ከም ትኽወል። ዋላ ቢተወደድ ምሕረት ይበል፣ ኣታ ዋላ ቢተወደድ ምሕረት ይበል፣ ተዓጢቑ ለባም መትከል፣ ህዝቢ ኣለዎ ናቱ መዳፍዕ ኑክለር፣ ኣታ ህዝቢ ኣለዎ ናቱ መዳፍዕ ኑክለር። ኣታ ዘርሙ ዘርሞ ዝገበርካ ሃገር፣ ኣታ ዘርሙ ዘርሞ ዝገበርካ ሃገር፣ ተጣዒስካ ባዕልኻ ተቓጸል፣ ተጣዒስካ ባዕልኻ ተቓጸል። ኧረ የውርደልና ብርቱዕ ድርቂ፣ ኧረ የውርደልና ብርቱዕ ድርቂ፣ ጋሕ ንበል ብማይ ጽምኢ፣ የዒንትና የዒር ካይንርኢ፣ ኩልና ንበላዕ ብዝብኢ፣ ቢተውና ተሰቓየ ስቕ ኢልና ንርኢ። ተጠላሎም ካብ ኮነት መንፈስ፣ ጥለም ተጠላሎም ካብ ኮነት መንፈስ፣ መስጊድ ቤት መቕደስ ኩሉ ይፍረስ፣ ገለና ቀሺ ገሌና ፈረስ፣ ጃሕጃሕ ይበል ደምና ይፍሰስ፣ ኣዕጽምትና ይሰበር ጅማት ይልመስ፣ ጥመት ሓዲግና ናብ ፍትሒ ክሳብ ንምለስ። መኻናት ንኹን ኣይንውለድ ቆልዓ፣ ንኹን መባላሉ ይትረፍ መርዓ፣ ዘዝተወልደ ህግደፍ ካብ ዝበልዓ፣ እንካብ ኮና ጠለምቲ መብጽዓ፣ ንቢተወደድ እኳ ዘይኮንናዮ እንግድዓ፣ ኣታ ንቢተወደድ እኳ ዘይኮንናዮ እንግድዓ። ኩላ ሕብራ ቀይራ ወስሊታ፣ ተሸሚታ ኣትያ ናብ ለቖታ፣ ቢተው ጥራሕ እዩ ነዚኣ ዝመከታ፣ ነታ ሸላ ኣትይዋ ኣብ ጸልማታ፣ ነታ ሸላ ኣትይዋ ኣብ ጸልማታ። ተወሊዱ ምሩጽ ዘርኢ፣ ኣታ ተወሊዱ ምሩጽ ዘርኢ፣ ብዓንተቦ ጎራሓት ዘለሊ፣ ንዲያብሎስ ካይነውድቐሉ ቆጽሊ፣ ንሱ እንተሒዝዋ እታ በትሪ፣ ኣታ ንሱ እንተሒዝዋ እታ በትሪ፣ ፈሊጥዋ ዳርና ከም ንርኢ፣ ፈሊጥዋ ዳርና ከም ንርኢ። ኣደ ቢተው እልል በሊ፣ ዋላ እንተሃለኺ ትሕቲ ምድሪ፣ ዳሕድሕዮ ኣይትሕፈሪ፣ ንቢተው ዝወለድኪ ነብሪ፣ ክብሪ ይግባእኪ ብላዕሊ፣ ክብሪ ይግባእኪ ብላዕሊ። ኤሪትራዊት ኣደ ዕልል በሊ፣ ኤሪትራዊት ኣደ ዕልል በሊ፣ ኣደ ቢተው ዘይጠልም ሕድሪ፣ ማህደር ጀጋኑ ዝወሰደ ክብሪ፣ ነታ ሽምዓ ደቅኺ ከፊልላ እዩ ዕምሪ። ዓዲ መንጎቲ፣ ዓዲ መንጎቲ ንዒ ተማጎቲ፣ ዓዲ መንጎቲ ንዒ ተማጎቲ፣ ወደይ ወደይ በሊ ኣዕለብጢ፣ ካልእ ክማጎት ንስኺ እንተበኺርኪ፣ ዓለም ክሓዝን እዩ ቢተወደድ ክበኪ፣ ዓለም ክሓዝን እዩ ቢተወደድ ክበኪ። ኣብ ዓዲ ኣቦኡ እንድዩ ዳሕዲሕዎ ብዕሊ፣ ቢተው ኣይገበረን ነውሪ፣ ንእመቱ እኳ ኣላታ ስድሪ፣ ኣለኺ ዶ ሰራየ ሓፍ በሊ ተላዓሊ፣ ኣለኺ ዶ ሰራየ ሓፍ በሊ ተላዓሊ፣ ወፍሪ ቢተወደድ ኣውጂ ብነድሪ፣ ወፍሪ ቢተወደድ ኣውጂ ብነድሪ፣ ቅድሚ ኩሉ ቅድሚት ተወርወሪ፣ ጅግና በዓል ኒሕ ወሊድኪ ናበይ ከተብሊ፣ ሃየ ተላዓሊ ብሕጊ ብሓይሊ፣ ሃየ ተላዓሊ ብሕጊ ብሓይሊ። ኣለኻ ዶ ኩልኻ ወዲ ሃገር፣ ኣለኻ ዶ ኩልኻ ወዲ ሃገር፣ ወዲ ከበሳ ወዲ ቆላ ብሓባር፣ ድምጺ ቢተው ሰሚዕካ ከም ጥይት ብረር፣ ነጊሩ እኳ ኣሎ እቲ ዝንገር፣ ሕጂ ንቐል ድሕርሕር ኣይትበል፣ ምእንታና እዩ ቢተወደድ ኣብ መሓየሩ ዝነብር። ንሰምዕ ኣለና ዶ ብህይወቱ? ንሰምዕ ኣለና ኣሎ ብህይወቱ። ንሰምዕ ኣለና ኣሎ ብህይወቱ። ሃየ ነድሕኖ ካይንሰምዕ ሞይቱ። ምድረ ሰማይ ካይተርፍ ጸልሚቱ። ንሕና ኣብ ገሃነብ ካይንኣቱ። ሃየ ንስዓሮም እቶም ጸላእቱ። ቢተው ካይተርፍ ተዘሚቱ። ኣታ ቢተው ካይተርፍ ተዘሚቱ። በተኽ ካይከውን ጸኒቱ። በተኽ ካይከውን ጸኒቱ። ዑና ካይትኸውን እታ ቤቱ። ዑና ካይትኸውን እታ ቤቱ። ኣታ ካይንዕቁና እቶም ጸላእቱ። ንሰማማዕ እቶም ኣሕዋቱ። ሓደ ዝኾንና ሓሳብና ሓሳባቱ። ቀብሪ ዶ ክንውዕል ኢና እንተሞይቱ? ኣታ ቀብሪ ዶ ክንውዕል ኢና እንተሞይቱ? ኣታ ብድድ ዘይንብል እቶም ብጾቱ። ኣታ ብድድ ዘይንብል እቶም ብጾቱ። ኣታ ብድድ ዘይንብል መጋድልቱ። ኣታ ብድድ ዘይንብል ኣቦታቱ። ኣታ ብድድ ዘይንብል እቶም ኣሕዋቱ። ኣታ ብድድ ዘይንብል እቶም ኣሕዋቱ። ኣታ ብድድ ዘይትብሉ ኣኮታቱ። ኣታ ብድድ ዘይትብሉ ኣኮታቱ። ብርሃን ዘይነሪኦ ቅድሚ ሞቱ። ኣታ ብርሃን ዘይነሪኦ ቅድሚ ሞቱ። ኣለኽን ዶ ኣሞታቱ? ኣለኽን ዶ ኣሞታቱ? ኣይ ኣይ ዶ ክትብላ ኢኽን እንተሞይቱ? ኣታ ኣይ ኣይ ዶ ክትብላ ኢኽን እንተሞይቱ? ኣለኽን ዶ ሓትነታቱ? ኣለኽን ዶ ሓትነታቱ? ዋይ ዋይ ዶ ክትብላ ኢኽን እንተሞይቱ? ዋይ ዋይ ዶ ክትብላ ኢኽን እንተሞይቱ? ኣብቲ ቀብሪ ክትውዕላ፣ ኣብቲ ቀብሪ ናቱ። ኣለኹም ዶ ደቂ ሓብቱ? ኣለኹም ዶ ደቂ ሓብቱ? ሓዲኡ ዘይትገብሩ ቅድሚ ሞቱ። ኣታ ሓዲኡ ዘይትገብሩ ቅድሚ ሞቱ። ኣብ ሸላ ተደርብዩ ሸቲቱ፣ ኣብ ሸላ ተደርብዩ ሸቲቱ፣ ማህሚኑ ኩሉ ኣካላቱ። ኣታ ኣብ ሸላ ተደርብዩ ሸቲቱ፣ ማህሚኑ ኩሉ ኣካላቱ። ምርኣይ ስኢኑ እቲ ዒንቱ፣ ሎሚ ለይቲ ከይሓድር ሞይቱ። ኣሕ፣ ካይከውን ንምሸቱ፣ ዘይነድሕን ኣታ እዛ ህይወቱ፣ ቢተወደድ እዚ ዶ ኮይኑ ውዕለቱ፣ ኣታ ቢተወደድ እዚ ዶ ኮይኑ ውዕለቱ። መልእኽቲ ቢተው የብላን ጸብሪ፣ ጽሪት እያ የብላን ሕብሪ፣ ሃገር እያ ትብል ናቱ ሕልሚ፣ ነዛ ንጽህቲ ሓሳብ ኣይነእትወላ ስሚ፣ ነታ ሽምዓ ኢሉ እዩ ኣብ መሓዩር ዝበሊ፣ ካልእ ኣይነምጽኣላ ቁስሊ ወዲ ቁስሊ ወዲ ኤርትራ። እዚ ዝወፀ ቪድዮ ናይ ብትወደድ ነዊሕ ዓመታት ተቐቢሩ ዝነበረ ርኢናዮ ኢና። ካብዚ ሰብ ዘደነቐ ጥዑም ቃላት ናይ ዶክተር ኣብይ ብ10 ዕፅፊ እሞ ከዓ ኣበየናይ እዋንን ሰዓትን ቦታን ኮይኑ ዝተዛረቦ ዘረባታት ኢና ሰሚዕና ናይ ብትወደድ። ምስዚ ኣብዚ ሰዓት እዚ ብትወደድ ክትሰምዕ ከለኻ እቲ ዝተዛረቦ ቃላት ሲ እንታይ ተሰሚዐካ? እንታይ እዩ ንዓኻ? እወ፣ ሕጂ እንታይ መስለካ፣ ነታ ናይ ቢተወደድ ደገጠምክዋ፣ ብጣዕሚ ደሕዝነኒ። ኣብ ኣስመራ ከለኹ ሲ ቢተወደድ ሰሪቑ እዩ ተኣሲሩ፣ ዊስኪታት ሸይጡ ዝብል ዘረባታት ትሰምዕ ነይረ ማለት እዩ። በቃ ኣነ እውን ቁኑዕ ኢንፎርሜሽን ስለ ዘይረኸብኩ ይመስለኒ ነይሩ ክነግረካ። ዳሕራይ ከምኡ እዩ ተኣሲሩ ድብል ክስታይ ጸኒሕኒ። ዳሕራይ ግን ኣብዚ ደገ ምስ መጻኹ እቲ ናይ ቢተወደድ ኣተኣሳስራ ብገለ ሰባት ምስ ሰማዕክዎ ብጣዕሚ ገሪምኒ። ምክንያቱ ሲ ኣጸሊሞም እዮም፣ ጸሊም ሽም ምስቲ ቢተወደድ ዝነበሮ ሽም፣ ምስቲ ኣብ ቤት ትምህርቲ ሰውራ ናብ ገለ ንፈልጦ ቢተወደድ ምጽእ ኢሉስ ኣብ ከምዚ ዓይነት ኮራፕሽን ኣትዩ ምጽእ ኢሉስ ከምዚ ሲ ተጋደልትና ዓይኖም ከይነትዐ ሕጅስ ድሮን ድሮን ሲ ኣብ ምሻጥን ኣብ ከምዝን ኣትዩ ኢለ ብውሽጠይ ሲ ሕማቕ ተሰሚዕኒ ነይሩ። ድሓር ግን ዋ ቢተወደድ ደኣ ብዛዕባ እቲ ናይ ኣብ ወደብ ዓሰብ ዝነበረ ከምዝን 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 እንዲ ዝብል ምስ ሰማዕኩ ግን ብጣዕሚ ገሪምኒ። እዚ ስርዓት እዚ እንታይ እዩ? ምክንያቱ እንታይ መስለካ፣ ቢተወደድ ቅድሚ ሰብ ነዚ ስርዓት እዚ ስለ ዝተረድኦ እኮ እዩ ተሃስዩ። ቅድሚ ሰብ ፈሊጥዎ ንሱ። ቅድሚ ሰብ ከዓ ተሃስዩ። ተረዲኻ ኣለኻ? እወ። ብዙሕ ሰብ ኣጸቢቑ ኣፈላልጡ ይፈላለ እንድዩ። እቲ ዝፈላለ ከዓኒ እቲ ኣቐዲሙ ነዚ ስርዓት እዚ ፈሊጥዎ ክቃወሞ ዝጀመረ ተሃስዩ እዩ። እቲ ገለ ሰብ ዋላ ብዘይፍላጥ፣ ተረዲኻ ኣለኻ? እወ። ጽቡቕ ኢልዎ ዝጋገ ዘሎ መሲልዎ ነቲ ሰብ ነቲ ቁኑዕ እናተዛረበ ከሎ ቁኑዕ እናበለ ከሎ ኣብ ደልሃመት ዘእትዎ ብዙሕ እዩ። ስለዚ ሕጂ እንታይ እዩ ቢተወደድ ከምኡ ምዃኑ ምስ ፈለጥኩ ምስታ ኣቐዲመ ሰሪቑ ትብል ቃል ርኤ፣ ድሕሪኡ ከዓ እታ ቪድዮ ንነዊሕ ተሓቢኣ ዝነበረት ምስ ሰማዕክዋ ብጣዕሚ ገሪምኒ። ሽዑ እንታይ እያ እዛ ሽምዓ እዚኣ ኣብ ሜዳ ትሒዛ ዋላ እዞም መንካዕ ነዛ ሽምዓ፣ ሽምዓ ክብል ከለኹ ሲ እታ ብርሃን እታ ህዝባዊ ግንባር ዝደልያ እታ ቀንዲ እታ ስዋኣትና ዝደልይዋ ብርሃን ንሱ እውን ሒዝዋ ኣትዩ ማለት ፈሊጥዎ እንዲ ንእስያስ እዛ ነገር እዚኣ ከይትጭወ እዛ ነገር እዚኣ ከይተብል ብዓንተቡ ንእስያስ ምስ መን ኮንካ ወሲንካዩ ነዚ ኣብ ወደብ ዘሎ ንብረት ክብል ከሎ ፈሊጥዎ። ውልቁ ድላዩ ከይገብር ብውልቁ ውሳኔታት ከይውስድ ቢተወደድ እንታይ ገይሩ ተሰይፉ ማለት እዩ። እወ። ንሕና ግን ኣይፈለጥናዮ። ብቐረባ ዘይንፈልጦ ብቐረባ ምስኦም ዘይትሰርሕ ገለ መለ ከዓኒ ብርሑቕ ኮንካ ትገብሮ ነገር የለን። ስለዚ ኣነ እታ ሽምዓ ዝብላ ካብ ቀደም በዓል ምስቶም ካብ መንካዕ ኣትሒዞም ነዚ ዴሞክራሲያዊ ስርዓት እዚ ወይ ከዓ ንእሰያስ ፈሊጦሞ ዝቃወሙ ዝነበሩ እታ ናቶም ርእይቶ ሽምዓ እያ። ነዛ ሽምዓ እዚኣ ከዓ ቢተወደድ ሒዝዋ መፂኡ ዓቂብዋ ፀኒሑ ሲ ሒዝዋ መፂኡ ማለት እየ። እታ ሽምዓ ቢተወደድ ዝወለዓለ ነታ ካብ ሜዳ ሒዝዋ ዝመፀ ድሕሪ ናፅነት ክትኮኖ ዝግባኣ ኤርትራ ኢሉ ናይ ኩላህና ሓሳብ ዝነበረት ንዓኣ ክገብር ክብል እዩ ኣብ ደልሃመት ኣትዩ ማለት እዩ። ስለዚ ብከምዚኣ እየ ነታ ቪድዮ ሕብእቲ ቪድዮ ምስ መፀት ምስ ሰማዕክዋ እታ ሽምዓ ቢተወደድ ዝወልዓ ኢለ ዝደረስክዋ በዛ መንገዲ እዚኣ እየ ይብለካ። ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሓውና ኣያና ገዲም ተጋዳላይ ተኽለዝጊ ዕቑባ ልደት ወይ ከዓ ወዲ ዕቑባ ልደት ወዲ ኤርትራ ምሳና ኣሎ። ካፒታኖ ንሎማዓንቲ ማሲ ሓደ ዕድለኛ እየ፣ ክብረት ሃበለይ፣ ሕራይ ኢልካ ኣብዚ ምሳይ መፂኻ ከተዕልል ድልው ምዃንካ ብጣዕሚ እየ ዝሕጎስ። ብሽመይ ብሽም ድምፂ ራድዮ ኤረና ናዳለወታን ተኸታተልታን የቐንየልና እናበልኩ፣ ነዊሕ ኣይክሕዘካን እየ። ምናልባት እታ ብቕዓተይ ትፈልጣ ኢኻ፣ እተን ዝመስላኒ ክፈልጠን ዝደሊ ሕቶታት ትኩስ ትኩስ ኣቢለየን እየ። ምናልባት ገለ ዝረሳዕናዮ ተሎ ክበሃል ኣለዎ ወይ ነይርዎ ትብሎ፣ እታ ማይክሮፎን ናባኻ ክገድፋ እሞ ካብ ኣፍካ ክንሰምዖ። እዋ፣ ካልእ ኣነ ዝብሎሲ ኣቐዲመ እውን ኢለ ነይረ እንዴ፣ ነዚ ደንበ ተቃውሞ እየ ኣነ ሓደራ ዝብሎ። መጀመርያ ሕጂ ይኣክል ይበሃል ኣሎ፣ እቲ ይኣክል ህዝቢ ይለዓል ኣሎ፣ እቲ ማዕበል ህዝቢ ናይ ብሓቂ ህዝቢ ስጋዕ ኣፍንጩ በፂሕዎ ነገራት በሲሉ እዩ። ምብሳል ኣቢና ዘለና ንሕና ኢና። ንሕና ክትብል ከለኻስ መን ማለት እዩ? እቲ ተቃዋማይ ዝበሃል ሓፈሽኡ እቲ መንእሰይ ነቲ ፍኑው ቃልሲ ኣብ ሓደ ተጠሚሩ ከመይ ገይሩ የድምዕ ኣብ ክንዲ ዝሓስብ እቲ ኣትኩርኡ ኣብ ነንሕድሕድካ ዘሎ ክጸብብ ከም ዘለዎ ሕድገታት ክንገብር ከም ዘለና ኣነ ዝብል። ሕድገት የዕውተካ እዩ፣ ሕድገት የሰማምዓካ እዩ። ስለዚ እቶም ኣሕዋትና ኣብ ገለገለ ንተርር ዘለና ሕድገት ጌርና ከመይ ጌርና ነዚ ጨኒቕና ዘሎ ጭንቂ እዚ ከመይ ጌርና ንፈትሕ፣ እቲ ድሕሪኡ ቅዋምና ጌርና ብሕግና ጌርና ሰባት እንተ ደኣ ብገበን ዝሕተት ካባይ ጀሚርካ ዝኾነ ነገር ብገበን ዝሕተት ኣሎ ኮይኑ ከዓኒ ቅድም ቅድም ኣብ ሕጊ ንምፅ፣ ኣብ ሓደ ተሰማሚዕና ንኩላትና ዝጠምረና ሓደ ሕጊ ንግበር፣ ሓደ ቅዋም ንግበር። ካብቲ ቅዋም ተበጊስና ሕጂ ነፍሲ ወከፍ ሰብ በቲ ዝበደሎ በቲ ኣብ ህዝቢ ዘውረዶ ሃስያ ንብሎ ሰብ ተልዩ ብኡ ከዓ ኩላህና ተኸሲስና ንእሰር ንፍረድ ከም ኩሉ ኣብ ዓለም ዘሎ። ሕጂ ግን ቅድሚ ኣብኡ ምብፃሕና ሕድገት ብዘይምግባር ነንሕድሕድና ንዋጠጥ ስለ ዘለና ካብዚ ምውጣጥ እዚ ክንወፅእ ካብኡ ወፂእና ብሰፊሑ ክንሪኦ ዝሕተት ድሕሪ ሕጊ ምግባርካ እምበር ሕጂ ዝበልና እንተበልና ሰባት ክንሓትት ኣይንኽእል ኢና ወይ ካልእ ማልእ ከነምፅእ ኣይንኽእል ኢና። ሕጂ ግን ኣብ ሓደ ነዚ ስርዓት እዚ ኣብ ምእላይ ኣብ ሓደ እሞ ንምፃእ ድሕሪኡ ለባማት ኣለውና፣ ምሁራት ኣለውና፣ ኩሉ ጌርካ ኣብቲ ናይ ምፍርራድ ጉዳይ ክንመፅእ ንኽእል ኢና። በቃ ከምኡ እዩ ተገይሩ። ዋላ በዓል ሩዋንዳ ርእይዎ፣ በዓል ደቡብ ኣፍሪቃ ርእይዎ፣ ኣብ ካልእ ነቲ ኣብ ከምዚ ዓይነት ሓጎፅጎፅ ዝፀንሐ ህዝቢ መጀመርያ ሕጊ እዩ ገይሩ። በዓል ካጋመሲ ሕጊ እዮም ገይሮም። ሕጊ ገይሮም እዮም ድሓር ነቶም በደለኛታት ሓቀኛን ፍትሓውን ብዝኾነ መንገዲ ነቶም ገበነኛታት ክሕዝዎም ክኢሎም። ህዝቢ ከዓ ዓጊቡ ሰላም ዝኸይድ ዘሎ ሕጂ ሩዋንዳ ብጣዕሚ ናይ ሰላም ኣብነት ኮይና ትኸይድ ዘላ። ከምኡ ገይሮም ከከምቲ ገበኖም ነቶም ሰባት ገይሮም ስለ ዝፈረድዎም። ቅድም ግን ነቶም ገበነኛ ኣይኮነን ሒዞም፣ ቅድም ሕጊ እዮም ገይሮም። ስለዚ ናብ ሕጊ ደኣ ንጉየ፣ ሕጊ ክንገብር ደኣ ንጉየ እምበር ሰባት ክንውንጀል ኣይንጉየ ዝብል ርእይቶ እዩ ዘለና። ድሕሪ ሕጊ ግን እታ ዝገበራ ኣብኣ ክትፀንሕ፣ እታ ዝገበራ ድማኒ እታ ዝበደላ ከዓ ኣብኣ ክንፈርዶ ኢና። ምሕረት ዝግበረሉ ተኮይኑ ምሕረት ክግበረሉ እዩ፣ ዝፍረድ ተኮይኑ ክፍረድ እዩ። ቅድም ግን ናብ ሕግን ናብ ሓድነትን ንምፃእ ዝብል ርእይቶ እዩ ዘለኒ። የቐንየለይ ዮና ሓወይ፣ የቐንየለይ ሬድዮ ኤረና። ንኩሉ ህዝቢ ኤርትራ ከዓ ሰላምን ራህዋን ይምነየሉ። ንኩላህና ህዝቢ ኤርትራ ከዓ ፍቅርን ስኒትን ይምነ። ዓወት ንህዝቢ ኤርትራ። هذه إذاعة إرينا.